سلام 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 كمي تخونوا كمي اللهم داق ماي كأمسيناكم على مساي أنا كحساي وكم تلمد لهم عن بابان شيرن أي تفليو دمي مبل حمشة كفالنا نبتحسلنا زعبا ناي جزا كساب زيرو داون بيمنت قلق لون جزات زل جنزبون كريئنا أيو زنبرن زحلفن كساب سبات موصنا نسخمون شيرن داولكم نشتي مسجاجر مزيكا هنقبر دحرو مأتوي أتخاص حقبر لنا دحر نخبرو تراي أيكون نزنبو نخبرو تراي أيكون نزنبو كحسبالو كقمت ذكر سعري زي بقلو طمطم برخا الشوق زيتو قحد نبخا سعري زي بقلو طمطم برخا الشوق زيتو قحد نبخا على ما يتكبرا تراين بينخا تراين بينخا كتولد كلخا بمزوح الطببا كتموت كلخا بأمة العربا عين عين أمتنيو عين بعنيو تصبح عين بعنيو تصبح نخبرو تراي أيكون نزنبو نخبرو تراي أيكون نزنبو حسبالو كقمت ذكر ودي عدام عشا زحاسب زمكر مسير بتصفى لسكر Well, thank you for coming, guys. ናይ ብሓቂ ደስ እንዳበለና እዩ እስኪ ክመፃና እዩ ካ ሳይ ክንፅበ ኢና ድሓን እንሳብ
كرم يا ثانك يو قاعد حن مصاخم داغماينا وحبشا اديوكيشن اينو سب ني خبر تراي كونن زنبر بلنا الله تودردا مالتي صبوتي سلو زخنت موزيك جنت سنة سرعات جنت anyway so yeah اتوقع ساي قاعد حن مصاخ داغماينا وحبشا اديوكيشن يقني لنا بزح مسكنتا انا ካብ ህዝቢ ካብ ተኸታተልቲ ብጣዕሚ ናይ ካሕሳይ ቴሌፎን ካሕሳይ ኣምፃልና ካብ ኤውሮጳ ከይተረፉ ዝደውሉ ኣለዉ ኣብ ይድውልካ ይኾኑ ስለዚ ተፍሪ ከም ዘለካ ፅቡቅ ስራሕ ከም ዘሎ እዩ ዝግምት ማለት እዩ ኣይኖ እቲ ንሕና ንፈልጦስ እኳ ደስ እንዳበልና ኢና ንወስዶ ዘለና መዓልታዊ ንምሃር እቲ ብዙሕ ሰብ ግን ስዕቦን ይመሃሮን ከም ዘሎ በዚ ኣጋጣሚ ክነግረካ ይደሊ ቴንክ ዩ እቶ ካሕሳይ ገህድ መእተዊ ናበኻ كما يغنياتكم كل سبب بحبرة مجم زو حدش عامة بصبو تقبلنا خونا عاقي تسفالني ما مركمتو نقول له سيرفيس الناس أقل قلت نتوقع زلها حجز كوينة أنا ون بتو خيلتي زغلو حد نقرات حجز حجزية في الله يزل حلفة سومن كسب عصرت شو حتى السلكتات كاب دالاس يكون كاب كاليفورنيا كاب تكساس كاب كندا وانتي ترى بزح سلكتات ناتدول قنيمو زي خطر لها دسي زبل وقوم نقر قد قبر اللقوية انفورميشن لخون حقز اللقوية الكا ليشتي مورال لي باراتات عيو زي ماليت كعا كل جزء نكاب حادة جزا غلنا نكاب حادة خصاب حموشتا زخونو ميجر إيشوتات عبيت أجمعت يقاطمونا يزبطو ريبورت بعلو كاب حادث صار حموش تزخونو ميجر إيشوتات يقاطمونا سلزي زخلو قليهم بزعبا حدش جزا كما يكم زقور له قليهم بزعبا إنسبكشن بزعبا إرنس مانيهم كلو النادو ولكم زقنهم بمولهم بتعمد داسي لني تحقوي ساقني تنزقلن ملستاتون حصر بينا نعمل لسكون كأني ناي سرح صعق سلازلو إن كيس زين خلقه وي زين فلت إنفورميشن تليون أيقنا أبزق أسألي ويكعا أب كلاي معل تجلق نملسه نقلنا بخنياتو نحنا فاسيليتيتر عندنا سلازي مس كلهم توم بيزنس زجوروه لأنه علتهم سرحات اللهم ناتنا سرحتها بزعباتها جزا طرحيا بزعباتها مريت وي بزعباتها بيزنس وي بزعباتها كونترات تو ناي لون يكون حد نقرات بمولو جن كاب دق سلنرخو من الوقت بتاع ساعتيا اللي فلتنا ينتليون ببيجي أسرش النجارنا كاب فلاتات كاب إكسبرت كاب مهارات سلنا مسألكم الجواركم اللي يسلكي نادولكم زقنهم بتعميد أسلي لأن الملك تنصح لي يا ثانك يو يا ناي بحق عيون حاتيهم بزي دويلهم سلازي يا we are moving صبغ نخيد لنا هجي احوات زي دارنا ناي لما عندنا مودة تاخد كنا بجزا دن ابسعب ناي كوميرشال ويك ناي ابارتمنت نحن نتسب ابتدالو ايانا حساي مالتي سلازي كم تلومد لما عندي صبغ زخنا opportunityات allo قال يكون يرو حليفنا قطامي سلازي جن خمسي ودحان داغماي ايانا خلصلنا اي مالتي so كم تلومد ابتي not and information دلنا نابتي بصحنا زلنا خنمصمو معرو زيرو داون بيمنت يغزاون كمغيركا تغز كله غلصنا مالتي so special deals for today ilka yazلها كحساي نابخا تا مغلصي سلازي بمسرتو قدماو زي مصحنا قدم هزون تنكفبلنا يندينا تنستنكفنا ينتاين انتاي دوكيمنت يدلينا لقاحنا هنرك زبهاليو نساتن ون كلن أربعة نقرات كلتا إلى إيز وصلن كلتا عمل تاكس ريترن اليوم لندرس نخزاقاجو خا بري أبروفال نخوها مالتين كلتا W2 اليوم كلتا بانك ستيتمنت اليوم كلتا عمل تاكس ريترن اليوم زين ككلتا أربعة نقرات هنرسعي لنا مسؤول بتوسعي إذا حدش حد نقرات ببجزء لفترون الله بانك ستيتمنت ريوم بري أبروفال زجورها نقرات ون الله
ምናልባት ዝነበረካ ስራሕ ገዲፍካ ኣብ ካልእ ስራሕ ንግዝኡ ምስ ተቆፀርካ እቲ ሓድሽ ፔይ ቼክ ምፀልና ፔይ ስታብ ምፀልና ኢሎም ፕሪ ኣፕሩቭ ዝገብሩ ክኸውን ኣሎ ስለዚ ከም ኩነታቱ ኣፅኒዕና ምክሪ ሓሳባት ንህብ እሞ ቅድሚ ናብ ለንደር ምዃኖም ብዛዕባ ታክስ ሪተርን ይኹን ብዛዕባ ፋይናንሻል ብዛዕባ እትብለን ልቃሕ ኩሉ ሓደ ሓደ ሓበሬታታት ንህብ ኢና ንሱ ምሳብና እዚ ልቃሓት እንታይ ዓይነት ልቃሕ እየ ክወስድ ዝግበአኒ እንብሎ ነገራት እዚ ሓደ ሓደ ፅቡቅ ዲላት ዘሎ ከምዚ ትሪእዎ ዘለኹም እዚ ባንክ ስቴትመንታት ይኹን ታክስ ሪተርናት ይኹን ፕሪ ኣፕሩቭ ምስ ተገበርካ በቢግዜኡ ዝወፅእ ዲል ኣሎ እዚ በቢግዜኡ ዝወፅእ ዲል መን እዩ ዝህቦ ገሊኡ ናን ፕሮፊት ኦርጋናይዜሽን ከበር ዝገብሩ ኣለዋን ገሊኡ መንግስቲ እውን ንክትገዝእ የባራታትዐካ እሞ ክንዲዚ እንተሂብናኩም ናብ ባዕልትኩም ገዛ ክትሕዙ ኢሉ ዝድግፈካ ሞራል ዝህበካ ነገራት ኣሎ እዚ ማለት ማለት እዩ እቲ መንግስቲ ገዛ ክትገዝእ ይደልየካ እዩ ኣብ ክራይ ትነብር ኣይደልን at the same time እቲ መንግስቲ እውን ሎንግ ተርም እንዲሉ ሓስብ ገዛ እንተገዚኦም ሓደ ስራሕ ክሰርሑ እዮም ክልተ ስራሕ ክሰርሑ እዮም ገዛ ዘይብሎም እንተኮይኖም ግን ኣብ ፉድ ስታፕን ኣብ ርዳታን ኣብ ፀገምን መሊሶም ክውና እዮም ብዝብል ሎንግ ተርም ንሓሰቡ ሓደ ሓደ ኣድቫንቴጅ ዘለዎ ጥቅምታት ይውካ እዮም ገሊኡ ብዚፕ ኮድ ዝለሓለፈ ዓመት ዚፕ ኮዳት ሓደ 10 ዝኾና ዚፕ ኮድ ኮሎራዶ ስፔሻል ዲል እናተዋህበን ፀኒሑ እዩ ካብኣተን ብፍላይ ውሪኢት ኮይና ፀንሐት ዚፕ ኮድ 80239 በዓል ሜንት ቤሎ ዘሎ ኤርያታት ግሊን ማረን ራንች እውን ፀኒሑ ብዙሓት ዚፕ ኮዳት ኣብዚ እንተገዚእኹም 5% በዓልትና ኣይሚን 3.5% በዓልትና ክነትሕዘልኩም እናበሉ ፀኒሖም እዮም እዛ ሓንቲ እውን ህዚ ኤክስፓየር ገይራላ ወለድኹም ኣብ ዝተፈላለየ ሓደ ሓደ ዚፕ ኮዳት እንድሕር ዝነብሩ ፀኒሖም ዋላ ኣብ ካልእ ስቴት ዋላ ኣብ ዳላስ ዋላ ኣብ ዝኾነ ዓዲ ክሳብ 25 ግራንት ክንበኩም ኢና እናበሉ እውን ፀኒሖም እዮም ንሳ ህዚ ኤክስፓየር ገይራላ ካልእ ቀፂሎ ቀረባ ግዜታት ክመፅእ ተስፋ ኣለና በቢግዜኡ ይመፅእ እሞ ምስቶም ለንደራት ዲስከስ ጌርና እዚኣ ከይተምልጠኩም እናበልና ኢና ንሕብር ስለዚ ንዙ ፈርስት ታይም ሆም ባየርስ ሎው ዳውን ፔመንት ይፈቅድ መንግስቲ ማለት እዩ እዚ ዳውን ፔመንት ገሊኡ ክሳብ 64% ዲፈርድ ፔመንት ይበሃል በቢግዜኡ ሕዚ ክንዲዚ ትኸፍል እሞ ፀኒሕካ ከዓ ክንዲዚ ትኸፍል ኢሎም የዋዓዕሉካ 43% ከዓ ብነፃ ዘይትኸፍሎ እዩ እቲ ዘይትኸፍሎ ሓደ ሓደ ግዜ ሊሚትድ ዓመት ይገብሩልካ እዮም 3 ዓመት እንተተቐሚጥካ ኣይትኸፍሎን 5 ዓመት እንተተቐሚጥካ ኣይትኸፍሎን ናይ ነፃ ገንዘብ እዩ ዝብሉካ እዩ 38% እውን ገሊኡ ዲፈርድ እዩ ድሕሪ ክንዲዚ ግዜ ክንዲዚ ትኸፍል ክሳብ ክንዲዚ ግዜ እንድሕር ተቐሚጥካ ከዓ ኣይትኸፍሎን ዝብል ገሊኡ ናይ ነፃ ገንዘብ እዩ ገሊኡ እውን ፍርቁ ትኸፍሎ ፍርቁ ዘይትኸፍሎ እዩ ገሊኡ ከዓ ድሕሪ 5 ዓመት ቀስ እናበልካ ትኸፍሎ ዝበሃል እዚ ሎው ዳውን ፔመንት ዝበሃል ናይ መንግስቲ ልቃሓት ብከምዚ ንፈላለዮ ኢና እዚ ሎን ኦፕሽናት ዝተፈላለየ መዓት ኦፕሽን እኒኦ ከምዚ እትሪእዎ ዘለኹም ዳውን ፔመንት ኣሲስታንት ልብል እኒኦ እዚ ዳውን ፔመንት ኣሲስታንስ ያው መንግስቲ ይኹን ከምቲ ዓንቶ ዝበልክዎ ግራንት በዓል ቻፋ በቢሲቲ እውን ንምሳሌ ኣውሮራ ቻፋ ዝበሃል ንብዙሕ ግዜ ፀኒሕዋ እዩ ደንቨርን ኣውሮራን ንንዚ ባዕልቶም ይቡኻ ዳውን ፔመንት ኣሲስታንስ ማለት እዩ ስለዚ ንክትገዝስ ይደፋፍኡኻ እዮም ለለዉ ባይ ዘ ወይ እዚ ንፈርስት ታይም ሆም ባየርስ እዩ እዚ ካልኣይ ሳልሳይ ንንግዲ ንቢዝነስ ገለ ዝኸውን ኣይፍቀድን ስለዚ እዚ ዳውን ፔመንት ኣሲስታንስ ገሊኡ ቱ for one buy down ዝበሃል እኒኦ ከምዚ እትሪእዎ ኣለኹም እዚ እንታይ ማለት እዩ 1% ትኸፍል ንሓደ ዓመት ኣብ ክንዲ 6.6 ናይ ሎም መዓልቲ ኢንተረስት
بحمشته نتبي حمشته 1% قنيسهم 1% مس كفلكا يبوها ويكعا 2% مس كفلكا نخلت عمت 1 قنيسهم يبوها ስለዚህ ገንዘብ ዝሃብካዮ 1% ናይቱ ሎን ከ1% ኣቅዲምካ ትኸፍል እሞ ድሕሪኡ እቲ ህዚ ኣፎርድ ክትገብረሉ ይትኽእል 6.5 እንድሕር ሂቦምካ ንሓደ ናይ 600,000 ክሳብ 5,000 6,000 ክመፅእ እዩ ሞርጌጅ ህዚ ሓንቲ ቀኒሶም ንኸኻ 1% ምስ ከፈልካ 1 ቀኒሶም ይኻ እሞ ኣብ ዚስ ታይም እንታይ ትገብር እቲ ሞርጌጅ ኣፎርድ ክትገብሮ ትኽእል ማለት እዩ ስለዚ ኣፕሮቫል ክውካ ይኽእሉ ህዚ ላዕሊ እንድንዮ ስለዚ ሓደ ክቕንሱልካ ከለዉ ግን መዓት ገንዘብ እዩ ድሕሪ ሓደ ዓመት ከ ሎን ክወርድ እዩ ዝበሃል ግምት ክህሉ ይኽእል ትወርድ እንተሎ እንደገና ከም ብሓድሽ ሪፋይናንስ ትገብሮ ማለት እዩ እዚ ንከምዚ ህዚ ሽግር ዘለዎ ሃይ ኢንተረስት ዝኾነ ዓብዪ ፅቡቕ ዲላት እዩ ኢልና ንሪኦ ኢና ካልእ እውን ፊክስ ን30 ዓመት ፊክስ ሬት እኒአዎም تغالي ون ريفاينانس غيركا تورد تخيل ويكا ريفاينانس غيركا نكابت حدا جزا جنزب أو سيخا نابت حدا جزا داون بيمنت قال أي مجزئي ون يفقدوا يوم adjustable rate mortgage البحال النيو نسو بزحكي زي ندقفون جن انتوز أي وص انترست انتوردون يورد سلازي زي مسناي بيزنس قرب زتحاز نجاري بزحين فتون جامبولون ون بزح ولا عبيل ولا جزا خد جزء انت لها في اي ون ميليتاري ندحر كوينكا ايفيتشلون كم تطفلتوا لهم 3% وي 3.5% 0% داون بيمنت زبل زتحاته زحشه እዩ ንመጀመርያ ገዛ ዝገዝእ ቻፋ ልበሃል እኒዮ ኣብ ኣውሮራ ኣብ ደንበር 3% ዳውን ፔመንት መንግስቲ ባዕሉ የትሕዘልካ at the same time ኩሎና ሽይ ሪኳየርመንታት ኣለዎ እዩ እዚ ንቻፋ ጠለቕ ኢልካ ፍልጠት ክህልወካ ኣለዎ ብዛዕባ ብሮከር ብዛዕባ ገዛ ብዛዕባ እቱ ሎን ኢሎም 2 ሰዓት ክላስ ይህቡኻ ፈተና ክትሓልፈለካ ይብሉኻ 2 ሰዓት እያ نسام سحلفك سيرتيفيكيت يوها سلازي تا سيرتيفيكيت فلطت اندحر ليكو اتيغايو اي تخسرنا يطفئني لهم زهبو خلاصات مسؤولو ايو ايكويتي بروغرامون اللو كابناي بعلها غزا وصيخا توسدو ويكعا هاي انترست انتليو ايكويتي اوصيخا غنزب نحد حدن ريموديلينج ممحيشي ملوطي نشتي رينوفيشن زبحال نخلتو تقمرلو يحجزوها مالتي at the same time كمون تخون ترلو قاليو تو equity توصو قاليو قبري اي تخفللون لمنتاين رينوفيشن ندحر كوين نتغزان تطفيق ايو مالتي اكو توصي خان كرير كارتات نحد حدا عداتات قال تخفيل كاللغن maybe tax exempt like هون يخلي كم تريو قصيل ون zero down payment ون النيو تو zero down payment ون ستيل فلتات مصرخبكا information كلاس قال مرتات كله مسوسركا منغستي down payment يقبرلكا مالتي سلازي زي كله استفال عليه نغرات له زي بعلتهم سيرش مغبار ادلاي እዩ ንለንደር መመኻር የድል እዩ ግልጽ ኮይን ካነ ብሮከራት ኣነ እዚ ይመስል ክንድዚ ገንዘብ ኣለኒ 10% ለይኩም ዘለጸ 20% ለይኩም ዘለጸ ሓደስት ጀመርት እንተ ዘይኮይንኩም ሞህንዱ ዘይብልኩም ተኮይኑ ግን እንካ ኣብ ኣፓርትመንት ምንባር በቢሽ ድሽርሑ በዓመቱ ሙቪንግ እና ተሳኻኻ ገለኻ ምግባር ዝገበርካ ጌርካ ከም መንግስቲ ዘሎ ሓገዛት ኣላልሽካ ገዛ ምግዛእ ብጣዕሚ ኢምፖርታንት እዩ ኢልና ጽቡቕ ምኽሪ ኢና ሓበሬታ ንህብ ካባ ቀፂልና እውን ናብታ ሄላኮም ኢኩዊቲ ላይን ኦፍ ክሬዲት ትብል ንነዚ እውን ክሬዲት ተውፂኻ ንሓደ ሓደ ሪኖቬሽን ገለመልታት እትጥቀመሉ እዩ እነዚአን ጽቡቓት ዕድላት ኢና ንብለን ታክስ ዲዳክተብል ከምቲ ዝበልክኹም ክትጥቀመሉ ትኽእል ኢኻ እንደገና ከዓ ብጣዕሚ ሃይ ኢንተረስት ዝኾነ
ክሬዲት ካርድታት እንተንልእኳ ሃይ ኢንተረስት ዝኾነ ናይ መኪና ሎን እንድሕር ልእኳ እዚ ቅልጢፍካ ክሬዲት ካርድካ ክትከፍለሉ ይትኽእል 10 20 25 ሽሕ ገለ ምናምን እንድሕር ልእዎ እዚ እቲ ናይ ገዛ ኢንተረስት ሎው ስለ ዝኾነ ብ20% ግን ትኸፍል ሂላ ከውፅኢኻ ሞርጌጅ ካብ ገዛኻ ሞርጌጅ ኣውፅኢኻ እውን ነተን ዕዳ ድፍን ተብለን እሞ 20 ዝነበረ ኢንተረስት ብሊ 6% ብሊ 7% ክትጥቀመሉ ትኽእል እዚ ደንበኛ ዕድላት እዩ ብዙሕ ክሬዲት ካርድ ገለለ ኣለዎ ናይ መካይን እውን ገሊኡ ጀማሪ ዝኾነ ኢንተረስቱ ብጣዕሚ ሃይ እዩ ሓዳስ መኪና ገለ እንድሕር ገዚእኻ ነዛ ሓዳስ መኪና ዝጠቕሙኻ ገለ ይመስሎም 2000 ጥራሕ ዳውን ፔመንት ሃቦሞ ኢሎም ኢንተረስት ፅዕን ኣቢሎም እንትውኻ እንተለዉ እንካብ ገዛኻ ኣውፅኢኻ ሃይ ኢንተረስት በቱ ንእሽቶ ኢንተረስት ክትጥቀመሉ ከም ትኽእል ክሬዲት ካርድ እውን 4-5 ገለ ዘለዎ ሓንቲ 6 ይህልዋ ሓንቲ 20 ይህልዋ ሓንቲ 18 ይህልዋ ናብታ ዝነኣሰት ኢንተረስት ኩለን ትራንስፈር እናገበርካ ሓደ ጥቕምታት እቲ ሞርጌጅካ ንክትቀንስ ክትገብሮ እትኽእል ነገራት ብምሉእ ሰርች ጌርካ በዚ ህዚ እዋን ዘድሊ ኢንፎርሜሽን ተጠቒምካ ገንዘብ ሴቭ ምግባር ብጣዕሚ ኢምፖርታንት እዩ መምህረይ ብኡ ዝኩሉ ፅንዓት ዝወሰድኩም ሙሉእ ብምሉእ ደሓና ገይርኩም ትፈልጥዎ ቴንክ ዩ ያ ቴንክ ዩ ፅቡቅ ናይ ብሓቂ እዚ ዝገልፆ ዘሎ ኩሉ ኣሕዋት ብጣዕሚ ኣዝዩ ቨሪ ኢምፖርታንት እዩ ማለት ካልእ ካሽ ሰከንድ ካሽ ክሳብ ዝኾነ ነዚታት ብቐሊል ክንሪኦ የብልናን ያ ቴንክ ዩ ካሕሳይ ፅቡቕቲ ፅቡቕ ዝተምህሮ ኩሉ ሻዕ እንታይ እቲ ቤነፊት ከምወይ ዝበሉ ኣብቲ ናይ ታክስ ቤነፊት ኣለዎ ገንዘብ እዚ ከተውፅኦ 200 ዲ 300 ወርኤቨር ዳርጋ ትሂላክ ኦልሞስት 9% ናይቲ ዘለካ ኢኩቲ ኢኻ ተውፅእ ማለት ሲ እንድሕር 100 ዘይተኸፈለት ሽሕ ኣለዋ ኮይነታ ገዝኣ 300 እንድሕር እታ ገዛኻ ተተሚና ኣብዛ ሰዓት እዚኣ ደን 300 ትትመን ካብታ 300 እታ 100 ተጉድላ ደን እተን 200 ናይተን 200 ተስዓኻ 100 ትወስድ ማለት እዩ ዝብለና ዘሎ ኣይኮነን ክሬዲት ካርድ ንቢዝነስ እውን ክትጥቀመሉ ትኽእልካ ቢዝነሳት እውን ክትገዝኣሉ ትኽእላ እዚ ከዓ ታክሲ ሪዳክት እዩ ታክሲ ግን ኣይትኸፍለሉን ኢኻ ስቲል ኣሎ እቲ ኣውፂኢኻ ኢኻ ዘለኻ ኣትሒዝካ ኮላትሮ ነቲ ገዛኻ ዳርጋ ኣውፂኢኻ ኢኻ ዘለኻ ማለት እዩ ሶ ቴንክ ዩ ፅቡቕቲ ካሕሳይ ዋል ሕቶታት እንተልይኩም እንዳፅሓፍኩሞ ክዱ ኣይነ ወህላክ ሕጂ ብሰዓት እዚ እቲ ኢንተረስት ቁርብ 9 to 10% እዩ ዘሎ ፅባቕ ኣለካ ሸይ ግን ካም ዳውን እጅ ኩሉ ሻዕ ይመፅእ ካብቲ ናይ ክሬዲት ካርድ ዝብሎ ነበረ ካሕሳይሲ ልዕሊ 20% ኣሎ ክሬዲት ካርድ ትኸፍለሉ ስለዚ ኒ ክሬዲት ካርድ ዶ ኩንዶ ይሕሸካ ዋላስ ነዚ ምጥቃም ነዚ ጥራይ ዘይኮነ ከዓ ንስኻ if you want to grow ካልኣይ ገዛ በዚ ክትገዝእ ትኽእል ከምወይ ዝበለና ካሕሳይ ቢዝነስ ከዓ በዚ ክትገዝእ ትኽእል ማለት እዩ ፅቡቅ ሕቶታት ተልይኩም ድሮብ እንዳገበርኩም መኺዱ ኣብ ድሓር ክንምለስ ኢና ኦኬ ፅቡቅቲ ካሕሳይ ሆም ኢኩቲ ሎንስ አር ሞስትሊ ፊክስድ ያስ I think so ኢና ኣብዚ ኢና ክትመፅእ መስለኒ ኮሎራዶ ሃውሲንግ ኤንድ ፋይናንስ ኣውቶሪቲ ኢልካ ኢኻ ኦልሬዲ ግን እስኪ እንታይ እቲ ቼፋ እዚ ኣታዊኦም ድዮም ናብኣ ዝኸዱ ወላስ ንኣቨሬጅ ካብ ንስኻ ዝረኣኻዮ ካብ ተመኩርካዮ ክንደይ ይኸውን ኣታዊ ክህልወካ ኣለዎ ነዚ ፕሮግራም እዚ ክትረክብ ንሱ እቲ ኣታዊ ብጣዕሚ ሃይ ክኸውን የብሉን እዮም ዝብሉ ምክንያቱ እዚ ሓገዝ እዩ እዚ 10 ይኹን 20% ዳውን ፔመንት ኮንቨንሽናል ክትገዝእ እንድሕር ዘይትኽእል ኮይንካ ዝሕግዝዋ እዩ ሓደ እቲ ኢንተረስት እውን ንእሽተይ ናይ ኤፍኤችኤ ስለዝኾነ ኣውሩድ የብልዎ እዮም እቲ ኣታዊ ከምቲ ትገዝኦ ናይ ገዛ ኣማውንት ይፈላለ እንድዩ ኤግዛክትሊ ክንዲዚ ኣታዊ ንምባል ቁሩብ ይከብድ እዩ ትገዝኦ ገዛ ታይስሞ ስለ ዝኾነ ጀነራል ግን ካብ 700,000 ንዓብ ገዛ ገለ ንዝያት ኣይፈቅዱን ካብኡ ንቁልቁል ንዘሎ እዩ ስለዚ ኣብኡ ክትነብር ክትክእል ኣለካ ሚኒመም ዳውን ፔመንት 3.5% ገለ ክህልወካ ኣለዎ ቫይረስ ኤዱኬሽን ክላስ ኤዱኬሽን ገለ 2 ሰዓት እያ ክትወስድ ኣለካ ስለዚ እቲ ፕሪንሲፓል እንቱ ባላንስካ ኩሉ ሪኦ መፅኒዖም ኩሉ እዮም ዝውሃሞ ገና እቶም ለንደርስ ናይ ቻፋ ሓገዝ ዝደሊ እየ ገለ ክትብሎም ከለካ ተቀዳዲሞም ክላስ ውሰድ ይብሉካ እሞ ንሕና እቲ ኮንትራት ክንፅሕፎ ከለና ከዓ ናይ ቻፋ ሎን ተቐቢሉ እዩ ክገዝኦ ዝኸውን ኢልና ንፅሕፎ
نسو انتهي مالتي قروب نشتي كستاي ብዙሓት ቻፋ እንተኮይኑ ዳ ናይ ምውዳቅ ዕድሉ ብዙሕ እዩ እሞ ኢሎም ካልእ ኣማራጭ እንተድልይዎም ዳርጋ ይቕበልዎን ግን ኦፈር ዘይተዋሃበሉ ገዛ ምርጫ እንድሕር ዘይብሎም ኮይኖም ግን እሺ ኢሎም ይቕበልዎ እዮም ስለዚ እቲ ሪኳየርመንቱ እቶም ለንደራት ገና ጅምር ክተብሎ ከለካ ኩሉ እዮም ዝነግሩካ ካብተን ሪኳየርመንት ግን እዚኣተን 4 እየን እየን ምስታ FHA እንድሕር ኣወዳዲርናዮ ተኻሳይ እንታይ ክንፈላለየ ንኽእል ምስታ FHA ንሳን ማለት እዩ ወልታ ቻፋ እኮ ሓገዝ ጥራሕ እያ እምበር ዘሰይምታ FHA ባዕላ እያ እታ ቻፋ ግን መንግስቲ ናይ ሲቲ ኦፍ ደንቨርን ኣውሮራን ዘቕመጥዎ ገንዘብ ኣለዉ ኢዶም so to loans ናይቲ ሲቲ ናይቲ እታ ሓገዝ እያ እታ ቻፋ እምበር እቲ ሎን FHA እዩ FHA okay ኩሉ ግዜ ባንኪ በካ መንግስቲ ጋራንቲ ይገብረሉ ማለት እዩ እታ ቻፋ ግን ንበይናተን ገንዘብ ኒ ክሎዚንግ ፊኻ ገለመለ ብሙሉ ኣምፂኡ መንግስቲ ሲቲ ኦፍ ደንቨር ሲቲ ኦፍ ኣውሮራ ዝሕግዘካ እዩ ኩለን ሲቲታት እውን የብለንን ኣብ ውስን ሲቲታት ዝተቐመጠ ገንዘብ እዩ ክንድዚ ሚልዮን ሎሚ ዓመት ሓገዝ ክንህበለና ንህዝቢ ገዛ ንክገዝእ ሞቲቬት ክንገብር ኣለና ኢሎም ሲቲ ባዕልቶም ዝቕምጥዎ ገንዘብ እዩ እምበር ንበይኑ ገንዘብ ኢኻ ትረኽቦ ኣለካ እምበር ምስትሎን ብሓደ ኣይኮነን perfect FHA loan እዩ thank you so zero down payment እስኪ ቁሩብ ኣብኡ ንእሽተይ ወስኽ ኣብለና ተኻሳይ zero down payment ክብሉ ገለ requirement ኣለዎም ንኽሸጥዎ ንኸብልዎ እስኪ ቁሩብ ኣብኡ ዲቴል እንድሕር ኣለካ ኮይኑ ኣብኡ ዘእተኻዮም ማለት እዩ mostly to zero down payment ሰለስተ ዓመት ዝኣክል ክትቅመጠሉ ኣለካ እዮም ዝብሉካ ተዘይሎ ግን እቲ ዝሕለፉልካ ገንዘብ ነቲ ዳውን ፔመንት ንሳቶም ዘሕለፉልካ ገንዘብ ክትከፍሎ ኣለካ ይብሉካ ምክንያቱ ንቢዝነስ ክትጥቀመሉ ኣይደልዩን ንባዕልካ ንመንበሪ ኢኻ እዩ መብዛሕትኡ እዚ ኩሉ ክትነብረሉ እንተኮይንካ እዮም እቲ ዝሕግዙካ ዘለዉ ሕዚ ገዚእኻ ኣብ 3 ዓመት ውሽጢ እንድሕር ክሸጦ የገለ እንተኢልካ ቢዝነስ ተጠቒምካሉ ኢሎም ገሊኦም ከም ዝተፈላለየ ሪኳየርመንት እንድዩ ዘለዎም ብምሎም እዚ ዳ ንቢዝነስ ክትጥቀመሉ ኣለካ ስለዚ ክትከፍሎ ኣለካ ገለ ክብሉካ ይኽእሉ እዮም ሕዚ ግዜ ኣቢልካ ሕዚ ክትሸጦ እውን ኣይትኽእልን እዚ ሓገዛት ብምሉእ እንተወሲድካ ስለዚ ሞስትሊ ኣብታ ገዛ ክነብር ንዝደለየ ሰብ ግን እዚ ዕድላት እዚ ብጣዕሚ ፅቡቅ እዩ እዚ ከዓ ሞስትሊ ፈርስት ታይም ሆም ባየርስ ምስ ዝኾኑ እዩ ግርም ፅቡቕቲ እያ ዋላ እቲ ዳውን ፔመንት እውን እቲ ዝሃቡካ ዝሓግዙካ ክትከፍሎ ይግድዱካ እያ ታንክ ዩ ፅቡቅ በዚ ኣጋጣሚ ክቡራት ተኸታተልቲ ሓበሻ ኤዱኬሽን ብዙሓት ሰባት ኣለኹም እዚ ንኣብነት ኣያና እቲ ካሕሳይ ዘምፅኦ ዘሎ ብናይ ዘሎ ናይ ዓዲ ናይ ኮሎራዶ ኢሳምፕል ዘምፅኦ ዘሎ እምበር እዚ ኣብ ኩሉ ዓድታት ኣሎ ሓገዝ ኣብ ኩሉ ንኣብነት ሸጌ እንታይ ይብላሎ ሸጌ እንታይ ይብላሎ ኣብ ካሊፎርኒያ ከማ ሲሚላር ኣሎ ይብላሎ ስለዚ ኣብ ዝኾነ ዓዲ እዩ ዘሎ ዜሮ ዳውን ፔመንት በል ነናቱስ ዘሴም ማለት እዩ እዚ ሄላክ እንዲ ካልእ እኳ ኣብ ኩሉ ጀነራሊ ግን እቲ ሓገዛት ዝበሃል ኣብ ኩሉ ዓድታት ከም ዘሎ ኣብቲ ሞስትሊ ኣብቲ ዘለኹም ዓዲ ነቶም ብሮከርስ ነቶም ሌንደርስ እንድሕር ሓቲትኩሞ ብኣታዊኹም ኣፕሩቭድ ክብልኹም ይኽእሉ እዮም ገሊኡ ከምኡ ዝበለና ካሳይ ኤዱኬሽን እንዳወሰድኩም ተማሂርኩም ግዜታት ክህልዎ እዩ ስለዚ ስፍሕ ዝበለ ድሓንቲ ዳውን ፔመንት እውን እቲ ዜሮ ዳውን ፔመንት ስፍሕ ዝኢሉ እውን በይኑ እውን ሒዝና ክንመፅ ኢና ሓደ መዓልቲ ምስ ካሕሳይ ድሓን ሰርች ጌርና ፅቡቅ ሶ ናብዚ ዓይና ክንኣቱ ሕጂ ተካሕሳይ ኮመን ሚስቴክስ ትብሎ እንታይ እቲ በቃ ኣብ ገዛ ንክትገዝእ ሲ ከምዚ ቀሊል ነገር ከንሱ ግን ኢልካ ብሸለልትነት ትጋገዮ ዶ ክንብሎ እስኪ ኣስፋሕ ኣቢልካ ግለፀልና እዚአን ካሕሳይቲ ኮመን ሚስቴክስ ኣቮይድ ነዘን ገዛ ክትገዝእ ከለካ ከምቲ ዓንቶ ትንክፍ ኣቢለያ ዝነበርኩ ሓደ ገዛ ክትገዝእ ከለካ ላክ ኦፍ ናውሌጅ ላክ ኦፍ ኢንፎርሜሽን እንካብ ሓደ ክሳብ 5 ዝኾኑ ኣቨሬጅ ዓበይቲ ስሕተታት ዝሰሓቶ ሰብ ብዙሕ ኣሎ እዩ ስለዚ ንኡ እዩ ትጠለቕ ዝበለ ኢንፎርሜሽን ቀዲምካ ሰርች ጌርካ ብዛዕባ ሎን ብዛዕባ ፕሪ ኣፕሩቫል ብዛዕባ እቲ ለንደርን እቶም ብሮከራትን ምስ ከዓ እዞም ቢዝነስ ፋሲሊቴተርስ ኣብዛ ሓንቲ ገዛ ንክትገዝእ ምስ መዓት ሰባት እንዲኻ ክትራኸብ ለንደር
seller, buyer, seller's agent, buyer's agent, insurance. ካብ 3 ክሳብ 5 ዝኾኑ ዝተፈላለዩ ኢንስፔክተራት ምስ ታይትል ካምፓኒ እዚ ኩሉ ክሳብ 11 ዝኸውን ቢዝነስ ፋሲሊቴተር ሲኻ ትረኸብ። ስለዚ ንዚ ኩሉ እቲ ብሮከር እንድዩ ዳርጋ ኩሉ ትፍልጠት ዘለዎ ንኡ እውን እዩ ነቲ ብሮከር ቅድሚ ኩሉ ዓብዪ መፅናዕቲ ዘድልየካ መን እዩ እዚ ብሮከር እዚ ኢልካ ኣብዚ መንጎ እዚ ዘሎታት ብዙሕ ሽግራት ጥፋታት ክመፅእ ይኽእል እዩ። ሮንግ ኤጀንት እቲ ዓብዪ እዩ ኦፍኮርስ ትክክለኛ ኤጀንት ዝኾነ ፍልጠት ዘለዎ ልምዲ ዘለዎ ኤክስፔሪንስ ዘለዎ እሞ ስራሕ ኢሉ ጠበቕ ኢሉ ልሕዘልካ ልክዕ ከም ናብዕሉ ገይሩ ፋይት ዝገብረልካ ቅድሚ ኩሉ እዩ። እንካብ ዓቕምኻ ንዓቐብ ንኸይትገዝእ እውን ብዙሕ ጥንቃቐ ዘድልዮ እዩ። ኣነ ብዙሕ ግዜ ብዚያ ብዙሕ እየ ዘተኩር። ቀረባ ግዜ ሰብ ስልኪ ደው ኢሉለይ ነይሩ ናይ ክንዲዚ ገዛ ገዝእ ኣለኹ ናይ ክንዲዚ ገዛ እኮ ክንደይ ድዩ ኢንካምካ ክንዲዚ እሞ ከመይ ጌርካ ዳኻ ክትከፍሎ ኢለስ ፐርሰናሊ ናብ ምጭቕጫቕ ኣትየ። ብርግፅ ስራሐይ ኣይኮነን ድዩ ግን ሓደሓደ ኮሽን ማርክ ጌርካስ ኣነ ንስኻ ተትኸውን ከምኡ እዩ ገበርኩን ንብለሉ ኩነታት ኣሎ። ስለዚ ካብ ዓቕምኻ ንዓቐብ ኣፎርድ ክትገብሮ ዘይትኽእል ገዛውቲ ምግዛእ በይዛኻትኩም ብንእሽተይ ምጅማር ዓቕምኻ ደስ ኢሉካ እታ ገዛ ክትከፍላ ጥራሕ እንተይኮነስ ንክትነብረላ ፕላን ምግባር ዓብዪ ነገር እዩ ባህሊና። ሆም ኢንስፔክሽን ገሊኡ ሰብ ሆም ኢንስፔክሽን ኣይገብር እዩ ዝብለካ ዘሎ ፅቡቅ መብት ኣለዎም እዩ። ብሮከራት ሆም ኢንስፔክሽን ግበሩ ንብሎም ኢና። እቲ ሆም ኢንስፔክሽን እውን ዝተፈላለየ ዓይነት ሳጀስት ንገብር ኢና። ትለእትዎ ኣለዎ ገንዘብ ትልገዝዎ ኣለዎ ገንዘብ ብጣዕሚ ሂዩጅ እዩ። እተን ፍልልየናተን ሆም ኢንስፔክሽን ግን ኣንደር 600 ኣንደር 700 ክኾና ይኽእላ እየን። ስለዚ ግዴታ እዩ እዚ ሆም ኢንስፔክሽን ኣይገብርን ዝብል ገዛእቲ እንተልዮም እዚ በይዛኻትኩም ሙሉእ ብሙሉእ ሆም ኢንስፔክሽን ኩሉ ዓይነት ኢንስፔክሽን ገይርኩም ሬዲ ግበሩ ንብል ኢና። ምክንያቱ ብዙሓት ሰባት 5-600 ዋላ 100 እውን ናይ ራድዮን እውን 100 ንኸይኸፍሉን ኣይ እዚያ ስትትረፈኒ ዝብሉና ኣለዉ እሞ ዌይቪንግ ሆም ኢንስፔክሽን is a big mistake ክበሃልቲ ኢና። ገና ኣንደር ኮንትራት ምስ ኣተው ኣብ ሓደ ሞርጌጅ ጥራሕ ቱ ፕሪ ኣፕሩቫል ዝሃቦም ሞርጌጅ ጥራሕ ንኡ ጥራሕ ተመርኪቶም ናቱ ጥራሕ ሪኦም ምቕባል ትክክል እዩ ኢልና ኣይነብልን። እንተተኻኢሉ ካልኣይ ምርጫ ካልኣይ ኮት ካብ ካልእ ሰብ ካብ ካልእ ለንደር ምርካብ ብጣዕሚ ኢምፖርታንት እዩ። ወይ ባንኪ ይኹን ወይ ካልእ ለንደር ክልቲኡ ኮምፔር ገይሮም እንደውም ነቲ ሓደ ገና ክጥይቕዎ ከለዉ by the way I'm going to look another option ኢሎም just we saying thing I'm going to look another option ምስ ካልእ ባንኪ ስለዚ ታዝሐሸት ሃበኒ ኢሎም ምክርኻር ብጣዕሚ ኣድላይ እዩ። ኩሉ ግዜ በይዛኻትኩም ተዓባይ ተጠንቀቑላ ንብሎም። ብሮከር ገንዘብኩም ኣይትንክፎን፣ ኢንስፔክተር ኣይትንክፎን፣ ሴለር ባየር ኣይትንክፎን። እዚ ኩሉ ጌምን ዝኩሉ ገንዘብን ዝፃወቶ ለንደራት እዮም። ምስ ለንደራት ዘሎ ጠለቕ ዝበለ ፍልጠት ገና ጉድ ፌዝ ዝበሃል ናይ መጀመርያ ግምት እንክብኹም ከለዉ ሓንቲ ብሓንቲ ፈሊጥኩም እተው እሞ እታ ገንዘብኩም ዝበልዕዋ ዝውሕጥዋ በትያ ቁምጥምጥምጥ ጠቢሎም መዓት ገንዘብ ዝወስድዋ ለንደር ስለዝኾኑ ምስ ለንደር ሲሪየስ ዝኾነ ቃልሲ ኣብቲ መጀመርያ ስለለድሊ ሓደራ ሓደ ሞርጌጅ ጥራሕ ሬት ርኢ ቢልኩምስ ኦኬ ኢልኩም ኣይትፈርሙሎም ናብ ካልእ ባንኪ ክወስዳ እየ ኢልኩም ዲስከስ ግበሩ። ኣት ዘ ሴም ታይም እሞ ህዚ ኢንተረስት 6 ሂብካኒ ዲኻ እንተወሪዱኸ ብትዝ ወረዳ ክትበኒ ዲኻ the next few days ቅድሚ ክሎዚንግ ኢልኩም እውን ዲስከስ ክትገብሩ ብጣዕሚ ኢምፖርታንት እዩ። ኩሉ ገንዘብካ ንዛ ዳውን ፔመንት ሂብካ ጥራሕካ ምትራፍ እውን ኣይንመክርን። 3 ወርሒ ይኹን 6 ወርሒ ንእሽተይ ኣብ ኢድኩም ሒዝኩም ክትተርፉ ኣለኩም። ስራሕ ትወፅእ ወይ ገለ እንትኾንካ ፀገም ተጋጠመካ ዘን ምንም ዓይነት ባክኣፕ ገንዘብ ለይብልካ ኩለንተን ገንዘብ ምጥፋእን እውን ትክክለኛ ምክሪ መሲሉ ኣይስምዐናን። ኩሉ ግዜ እቲ ዘ ሚኒመም ገዛ ምስ ገዛእኻ እውን በቃ ዘን ዘለውካ ካብ ኢድ ናብ ኣፍ እንተይኮነስ ዝተኻእለ መጠን
دحان جنزب زخونة كافتو ورحت ترخبو جنزبس كلن تيتفاخس نشتي ناب سيفينج نأتخان إمرجنسي ستيل حيزكا مصنحون نحوارو تقم انتيدون كاب سرح تتوت مكينان تتسبر كالين عدي إمرجنسي قلن تليكا تن سانتي موصق بيلكا قطتانا أتوم مهاب مطرح متراف نشتي تفرح سلال غونت تخيلكم لأرقى صوفا قزيكم تو تخيلكم لأرقى فريج قزيكم تو كالتري تستر أو حتى كيلكم العلى بالكم بركاش حيسكم تعطوا خلهم زي بكاتي يعني إمرجنسي هنا جنزبكم سأبيلكم سيف جيركم مصنح بتعمي إمبورتانتي معناته قال أنت تكونس كولابس كتجبر كلها لونج ترم بزحف أجمعات سلالة بماري صبوتي ثانك يو فاينانس قليصوا ابزيا تي بطعمي زبلا زلوسي دونت بي سمول مخال مالت نيشتي مجمار احوات نيشتي مجمار كل سلام كاز فترلكا بطعمي سلام كاز فترلكا اب تحت قطصركا يا عقم هاي مالتي كالي كم زبلون اتي اب كابت وددر موصا صبوت زخونت نطبي زارب صنيحو ناي ايانا حساي مالتي هيجي اب حبشه جنرالي شجر تفاتير له إذا شجر تفاتير زلوا أنت إنا وددر مخاني مالس أنا كحسين نحر واقع حدا شو من تميت شو عطي مت حدا مليون جزان نحر جز إسي أنا أوه ناوي متت so time so why do I have to so yeah بتعمل تبوت يا كله تباجتين ونبلوت أنا هي كل شيء ولا فاينانس كل مهار قلنا نحنا maximum sorry minimum ناشدش سورحي emergency saving كله كله emergency saving مالتي ناشدش سورحي وضعيتها كل الشيء ناي مكينة خابر ناي جزء خابر whatever ناي زخونة مالتي سلزت تخال play around تتصاوت اللي تخلها مالتي thank you كحساي اسكي دحان affordable housing وكا حيزنا خن مسينا برأسي حدا معلتي أو اسكي برأس خاز متأكلر affordable house تقبرنا affordable house بروكرات بزح involve عين قورن مخناتو affordable house بمنجستات بقلي نان بروفيت أورجانيزيشن زقورو ين قالي أنون affordable house عبيتي كامبانيتات برايفت اونرات انكان نان بروفيت أورجانيزيشن جنزب بأكيبهم معات جزاوتي يجزمو بنسأ نهبكم لنا داون بايمنت يدليكم جن المسألة سلسة ورحي ناينس أقولبت ختصرحي يقوم يلوم شكا يكون امري يكون عنشايتي يكون قال الناس رحوا نابلو بنسأ خطرحوا يقوم ناولو زهبوا جزاوت له زي جزاوت زي تقم اللو قرأتون اللو في تقمو انتايو أبيلكا جنزب ندحر ليبلكا ماينكا سوق موال ترقم يولون سلذي سانتيم تيكا فالكاخت أتو غلقا صبوئي بتخالي تقمون إتا تخفلا بتا إنكام كامت أن يوم زمتنوا شو عطا شمون تميتي قال من أمن يولوها صبو تحاقويس كا هاتا أتو جنزب سلا ليبلكا تا جنزب يوهالو for a long term إذا جزازيا جزيخا حمشت عامت يكون 10 عامت يكون 15 عامت يكون صنيخا واقعا 300 زنبرة 600 أتو نحفل كل صنيحة جزائيا اختولهم يخا جزاها يا جن نحن هون بزح جنزتنا اللهنا سلازي اتو إيكويتي 10 عامت انت تقميتك ناي بيني خاي 10 عامت نحر تقميتك لكن اتن زتوسخا إيكويتي حد جزء قريب 50% نحن عينا نكافورو يلغا 5% I mean 3% راح توصل 7% نحن عينا نكافورو يلغا فحدا عبي ميجرز هنا إيشو لقات أمني 10 عامات تقميتو سوزي سلازيس دخلت تميتي زجاجة I think close to 580 قال منامن بس حاسة جزا 10 عامات مستقمطة شيء أخوات فرق أخوات سريال وان فرق أخوات سري لمو equity to build الجورا نوعي يزجنزب الساتومس داون payment تطرح يوم بسرح
ለዊጦም ወንበር ካልእ ዝገብርዎ ነገር የለን ባይ ዘ ወይ ገንዘብ ንሱ ናን ፕሮፊት ኦርጋናይዜሽን ዓበይቲ ካምፓኒታት ጎሓት ምሸት እቱ ክትብል ከለኻ ናብቲ ገዛ ፎቶታት ትለዓል ምስ ደቅኻ ኣብቲ ክሽነ ገለ ይልዕሉኻ ተቑሑት ኩሉ የልዕልዎ ተመልከትዎ ዞም ድኻታት ሽግረኛታት ካብ ኣፍሪቃ ዝመፁ ብነፃ ገዛ ሂብናዮም እናበሉ ንዞም ዶነርስ ፎቶኻ ሰሰዲዶም መዓት ሻሕ እክብ ይብሉሉ ብነፃ ሂብናካ እናበሉ ኣብ መጨረሻ እውን በቃ ገዛኡ እዩ እውን ይገብሮ እዩ ድሕሪ ሕዚ ምንም ኣይንጥይቆ እናበሉካ ይፀንሑ ክሸጣ መሰለ ዝወዲ እቲ 50% ምውሳድ ኣይኮነ እቲ ብዙሕ ኣብ ኩናት ዘእተወና እቲ ዓብዪ ፀገም ዘምፀ እንታይ እዩ እቲ ዋጋስ ባዕልትና ኢና እንትምኖ ኢሎም ስለዚ ባዕልትና ተሚና ከዓ ባዕልትና ኢና ነትርፎ ኢሎም ንደገስ ክሸጦ ኣይኽእልን ማለት እዩ ቱ ኣግሪመንት ዘምፀለ ኢለዮ ዓሚ እዩ ቲንክ 8 ወርሒ ገለ ምናምን ቱ ዶክመንት ኣምፃእለ ኢለዮ ቱ ዶክመንት ብሙሉ ኣኪቦም ኣምፂለይ ቱ ኣግሪመንቶም መጀመርያ ከምኡ እዩ ይብልን ኣግሪመንቶም ዝብል ምስ ሸጥናዮ ወይ ባዕልትና ምስ ተትረፍናዮ ናቱ 50% እዩ ዝብል ከምዚ እዩ ዝብል ኢለ ብዙሕ ክትዕ ምስ ገበርና ኣሚኖምሉ ምርጫ ኣይነበሮምን ጠበቃ ሃየር ክንገብር ኢና ምስ ተባሃሉ ኣሚኖምሉ በል ናብ ማርኬት ኣውፅኣዮ ኢሎም ናብ ማርኬት ኣውፅአዮ ላዕሊ ኦፈር ረኪበሉ ሰብዚ ብዚኣ ተቕበልዋ ዲኹም ክሸጣ ንዕዳጋ ዝኸድናዮ ሞጎት ክነገረካ ኣይክእልን በቃ ብርቱዕ ሞገት ክልተ ወርሒ ሙሉእ ኢና ተማዊትና ኣብ መጨረሻ ቱ ዝሃቡና ኦፈር ንሳቶም 70,000 ወሲኽና ንሱ ንሳቶም ኣብዮሞ ወይ ባዕልቶም ከትርፍዎ ዝበሉ ኣብዮሞ ዚድኣ ላዕሊ ኢሎም ሻላል ተኸራኸርና ሻላል ተማጎትና 70,000 ንዓኻ ኦፈር 35,000 ንኡ 35,000 ንኣቶም ሞር ኣብ ሂበዝ ገዛ ንካልእ ሰብ ሸይጠዮ ማለት እዩ ስለዚ ንሳቶም ድኻ ኢኻ ኣይትፈልጥን ኢንፎርሜሽን የብልካን ትወረቐይት ምሳኻ እናሃሎ ኣይርድአካ እናበሉ ኣፎርዳብል ሃውስ እናበሉ ዝህቡኻ በቃ እቶም ኣለው ዝበሃሉ ዲክታተርስ መዓት ገንዘብ ለትርፉ በብዓመቱ መዓት ገዛውቲ ልውስኹ ኣዛ ኢንዶፍ ዘደይኮ በቃ ንብረቶም እዩ ናይ ካልእ ሰብ ንብረት ኣይኮነን እቲ ካምፓኒ እዮም ፎርም ገይሮም እኒአው እዚ ስትራቴጂ ብምሉእ ቀሪፆም እኒአው መዓት ሰራሕተኛታት እዮም ሃየር ገይሮም እኒአው ስለዚ እዚ ዝተፈላለየ ደኾናይ ኩለን ተነ ኣፎርደብል ዝበሃላ ገዛውቲ ብዙሓት ካምፓኒ ደኾናይ ያው ና ግሊ እየን ስለዚ ንሳቶም ገንዘብ ስለለየብልካ ጥቕሚ ኣለዎም ንግዜኡ የግዴታ የድልየካ እዩ ገንዘብ እንድሕር ኣድሊእኳ ግን ናይ ባዕልኻ ኢኩዊቲኡ እናወሰኸ እናበለ ናይ ባዕልኻ ገዛ ክትገዝእ ፍሪዶም ካልተኣወጀ ብኣቶም ሪስትሪክሽን ለይብሉ ክትገዝእ ፅቡቕ እዩ ተለይብልካ ግን ኣፎርደብል ሃውስ ፅቡቕ እዩ እሞ ኔጋቲቭ ሳይድን ፖዚቲቭ ሳይድን ኣለዎ ክብል ኢለ ፅቡቕ እያ ታንኪዩ ፅቡቕቲ ፅቡቕ ካብ ምስ ተመክሮ ዝገለፅካያ ዳስ ዋይ ታሕቶ ኣይነበረትን ኣምፂናያ ካብ ተመክሮ ንክተምፃእ ኢና ፅቡቕቲ ል I think so ኣጠቃሊልና ኢና መስለኒ ዘለና ናብ ሕቶታትና ክንኣት መስለኒ ካሕሳይ ምናልባት ትብሎ እንተልዩ ቅድሚ ናብ ሕቶታት እንታውና ወይ ከዓ ኣፍታ ናይ መጨረሻታ ጉድ ኔይበርስ ኔክስት ዶር ገለ ትብል ንሳ እውን ብዩኤስ ዲፓርትመንት ሃውስ ኤንድ ኡርባን ዲቨሎፕመንት ዝውሃብ ፕሮግራም እዩ እዙይ ንመን ይሕግዝ እንተኢልና ልክዕ ከምታ ናይ ቪኤ እንተኮይንካ ዚሮ ዳውን ፔመንት ኢንተረስት እውን ዝሐሸ ብዙሕ ኣድቫንቴጅ ዘለካ እዚኣ እውን መምሃራን እንተኮይንካ ሲቪል ሰርቪስ ትህብ እንተኮይንካ ሎው ኦፊሰርስ እንተኮይንካ ናይ ኢመርጀንሲ ሜዲካል ቴክኒሽያንስ ንሰብ እናገልገልካ ትነብር ገለ እንተኮይንካ ፍልይ ዝበለ በቢነይበርሁዱ ፅቡቕ ዕድላት ኣለዎም ዲላት ኣለዎም ስለዚ ካብዚኣቶም ሓዲኦም ገለ እንድሕር ኮይንኩም ኣድቫንቴጅ እንታይ ኣለና ጥቕሚ ኣለዎ ዶ ይብሉን ኣነሲ ንህዝቢ እየ ዘገልግል እዚኡ ስራሕ እሞ እንታይ ጥቕሚ ኣለኒ ኢልኩም ምጥያቕ ከይትገድፍዎ ኩለን ነይበርሁድ ዝተፈላለዩ ዕድላት ኣለዎን ተተኻኢሉ እውን ኣብተን ፅቡቕ ዕድል ዘለዎን ነይበርሁድ ከይድካ ምግዛእ እውን ፅቡቕ እዩ ምክንያቱ እቲ ጥቕሚ ከምልጠኩም ኣይብሉን ባህሊ እየ እዘን ሓደስቲ ገዛውቲ እውን ሓድሽ ገዛ ካብ ዚሮ ንዝገዝእ ሰብ እውን ንሳቶም ብዙሓት ፅቡቕ ኢንተረስት ኣለዎም
ስለዚህ ጽቡቅ ክፍል ከለኹ ለምሳሌ ግሪን ቫርናንች ገለመልታት ኣሎ መብዛሕትኦም ትፈልጥዎ ትኾንዮም እቲ መሬት ክገዝኡ ከለዉ እቲ ኢንተረስት ገዚኦም ላክ ይገብርዎ እቲ ኢንተረስት 30,000 40,000 50,000 ይኸፍልሉ እዮም ነቲ ገዛኢ ንክገዝእ ግን ኣትራክት ይገብሮ እዩ 4.9 ኢንተረስት ኣለዎም ብዙሓት ንምንታይ እቲ መሬት እንትገዝኡ እንተለዉ እቲ ኢንተረስት ገዚኦም ስላክ ገይሮምዎ ስለዚ እንታይ ደፋፍኦም ኣሎ ሞርጌጅ ካንእሽተይ ስለዝኸውን ቀልጢፍካ ፕሪ ኣፕሩቭ ንክትግበር ብቐሊሉ ንክትገዝኦ ሞርጌጅ ካለስ ንክኸውን ዓብዪ ኦፖርቹኒቲ ፈጢሮም እኒአው ማለት እዩ እዚ ደንበኛ ሲስተም እዩ ነቲ ሰብ እውን ኣትራክት ይገብር እዩ ንሳቶም እውን ሃይ እንተኮይኑ ክሸጥዎ ይኽእሉን ስለዚ ዓበይቲ ብዙሕ ሽሓት ከፊሎም 15,000 ክሻብ 30,000 ንሓደ ገዛ ከፊሎም እቲ ኢንተረስት ሆልድ ገይሮምዎ ኣለዉ ስለዚ መብዛሕትኹም ሓድሽ እንካብ ዚሮ ትገዝኡ እንድሕር ኣለኹም ኩሉ ግዜ ኢንተረስት ኣለኩም ዶ ናባዕልትኩም ምስኡ ዝገዛእኹምዎ ኢንተረስት ክንደይ እዩ 4.9 ዋላ 4 እውን ክውኹም ይኽእሉ እዮም ኩሎም ነናባዕልቶም ዲላት ኣለዎም እሞ ሓድሽ እንካብ ስክራች ንዝገዝእ ናይ ባዕልቶም ኢንተረስት ገዚኦም ላክ ገይሮምዎ ዝፀንሑ ኣለኩም ዶ ይብልኩምን ኢሉ ኣፅኒዑ ናብቶም ዘለዎም ከይዱ ምግዛእ ኣድላይ እዩ ኢልና ሓበሬታ ንህብ ማለት እዩ ጽቡቕቲ ናኖ very good points ያ እዛ መልእኽቲ እዚኣ ናይ ብሓቂ ኣገዳሲት እያ ናይ ባዕሎም ሕጂ ናይ ባዕሎም እንተልዎም ነቲ ናቶም ገዚእካ ብኦም ትሕት ምውሳድ ማለት ብሕልፊ I think so ልዕሊ 20% ዳውን ፔመንት ትገብር ተኾንካ እውን around 4 ኣለዎም ኣብ ሰዓት እዚ around 4% ማለት እዩ ዘለና ኤርያ ሕጂ so it's good thank you ካሕሳይ okay ካልእ እንተዘይብልካ ናብ ተኣሽሚና ክንከይድ ናብ ፍትታት ሓደ ኣለዋና እሺ ጽቡቕ ሰላም ክብራት ተኸታተልቲ ሓበሻ ኤዱኬሽን ዳግማይ እንኳዕ ደሓን መጻኹም እንታይ ግበሩ ሕጂ እቲ ሕቶታት ገለ 20 ደቂቃ ክንሕዞ ኢና ነያና እምበር ኣኼባ ኣለዎ ድሓር ካብዚኣ ወፂኡ ኣብ ታሕቲ ድሮፕ ግበርዎ ክንምልሶ ክንፍትና ሓደ ብሓደ ኦኬ ብላዕሊ ኢና ክንጀምር ደስ ኦኬ ቲንክ ሶ ሕዳት እንተንሕቶ ይመስለኒ እዚ እንታይ ኣትብለና ዘላ እዚኣ ኣብ እዚ ኩሉ ኣብ ኣካል እሴት ኣሎ ዲ ብዘይካ ኣብ ደንበር እያ ትብል ዘላ ስለዚ ገለ እንታይ ክትብል ትኽእል ኣብዚኣ ካሕሳይ ኣይኒ እዩ እዚ ጥቕምታት ዝበልናዮ እዛ ናይ ሓድሽ መሬት ድያ ኖ ሓፈሻዊ እቲ ጥቕምታት ዝበልናዮ እቲ ጥቕምታት በብስተይቱ ናይ ባዕሉ ፋንድ እዩ ዘለዎ ካልእ ተሪፉስ ኣርባዳ ዘይብሉ ቻፋ ወይ ሌክውድ ገለ ዘይብሎም ደንቨርን ኣውሮራን ፀኒሕዎም እዩ እንደገና እዚ ጥቕምታት እዚ ቀዋሚ ኣይኮነን ይመፅእ ይኸይድ ጀነራሊ ዝኾነ ብዙሕ ንዚ ሂላክ ይኹን ገለ ይኹን እዚ ኩሉ ያው ሙሉእ ዩናይትድ ስቴትስ ዘለዎም እዩ ዳውን ፔመንት እውን ናይ ባዕልቶም ክህልዎም ይኽእል እዩ ንሕና ንዛረብ ዘለና ብዛዕባ እዛ ኮሎራዶ ኩሉ ግዜ ኤክሰርሳይዝ ፕራክቲስ ንገብረለን እየን መብዛሕተን ስለዚ ኣብ ካልኦት ስቴት የብሎምን ማለት ኣይኮነን ኣለዎም ማለት እውን ኣይኮነን በብስተይቱ ዝተፈላለየ ነናባዕሉ ኦፕሽናት ኣለዎ ንምሳሌ ስቑልና ከም ምሳሌ ገለ ክንወስዶ ከለና ኣብ ሓደ ስቴት ህዝቡ እናወፀ ገዲፍዎ ዝወፅእ ዓዲ እንድሕር ኮይኑ እቲ ዓዲ ዚሮ ንከይተርፍ እንታይ ይገብር መንግስቲ ኣምፅኡ ኣብዚ ሴልስ ታክስ ኣይትኸፍሉን ፕሮፐርቲ ታክስ ኣይትኸፍሉን ግን ካብ ክንዲዚ ሚልዮን ኢንቨስት ክትገብሩ ኣለኩም ኢሉ ዓብዪ ኢንቨስትመንት መንግስቲ ኣብኡ የቕምጥ እዚ ማለት ኣብ ኮሎራዶ ይሰርሕ ማለት ኣይኮነን እታ ዓዲ ጥርሓ ንከይትተርፍ መንግስቲ ዓብዪ ፋብሪካታት እሞ ን10 ዓመት ሴልስ ታክስ ኣይትኸፍሉን ግብሪ እውን ኣይትኸፍሉን እዘውዚ ዘሎ ዝሰርሕ ግን ስራሕ ሃብዎ ኢሉ ዓብዪ ዕድላት ይህብ ማለት እዩ እዚ ምሽክና ኣብ ዓድና እዩ ዘይፍለጥ እምበር ኩላ ኣብ ትግራይ እንተኸይድካ በቃ ኣፍታ መቐለ ጥራሕ ኩለን ገዛውቲ ኣብ እናተሰርሓ ይነብራ ኣብዚ ግን ኣብቲ ስራሓት ዝነኣሶ ዓድታት መንግስቲ ብዙሕ ዕድላት ይዎ the same thing ንምሳሌ ኣብዚ ዓዲ ማውንቴን ወርቁ ሕፍስ ምስ ኣበልዎ ኮሎራዶ እንታይ ገይሮም በቃ ጋምብሊንግ ኣምፂኦም ኮፍ ኣቢሎም ማለት እዩ ኣብዚ እንተመስሪትኩም ልና
ها كندوزي سرحتنيا كتحزيهم سلازي كندوزي عدل كنوكم إلهم بقاتا لي تتقملا سنتاي كتقملا يخيل إلهم كوف يبولا ዛ ምድረ በዳ ዝኾነት እኒ ላስ ቬጋስ ይኹን ገለ መንግስቲ ተምፅኡ እንታይ ክንጥቀመላ ንኽእል ኢሉ ሓሲቡ ጋምብሊንግ ገምፅኡ ኮፍ የብለላ ስለዚ ቱ ሲስተም ናይቲ ዩኤስ ከምዞ ኩሉ ስቴታት እንሪኦ በብስቴቱ ከምታ ተድልያ ነገር ኣምፅኡ ኮፍ ስለለብል ቢዝነስ ክትከፍት ይኹን መሬት ክትሓርስ ሊዝ ክትገብር ዝኩሉ ትራክተራት ይኹን ኩሉ ዓድታት ዝተፈላለየ ዲል ስለለሎስ ጥራሕ እንታይ የላ ኣብዛ ዓዲ ኢልካ ምስቶም በንደርን ምስ ብሮከርን ዲስከስ ምግባር እዩ እቲ ዋና ነገር እምበር ኣብ ኩሉ ዓዲ ዘሎ ጥቕምታት ኣሎ እዩ ኣብኡ ዘሎ ካልእ ዓድታት ዘሎ ጥቕምታት እውን ስለለሎ ዝተፈላለየ እዩ ያ ፅቡቕቲ ቴንክ ዩ ምስ ናይ ኣቶ ካሕሳይ ተወሳኺ ንሰራሕተኛ ከይተረፈ ኣሕዋት ንኣብነት ብሕልፊ እዞም ናይ ሜዲካል ትሰርሑ ሰባት ከምኡ ዓይነት ኣለዋ ስቴታት ክንዲዚ 5,000 ክንበካ ኢና ናብዚ ሙቭ እንተጌርኩም ዝብላ ኣለዋ ስለዚ ኩሉ ሻዕ እንታይ እቲ ፕሮፌሽናል ናይ ንኣብነት ምስ ናይ ሜዲካል ተኣሰር እንድሕር ኮይኑ ኣብ ካሊፎርኒያ ዘለኻ ናብ ካልእ ዘለኻ ወይ ኣብ ደንበር ዘለኻ ኣብቲ ድሓን እንድሕር ኮይነን ትሕዝ ዝበላ ዓድታት እንድሕር ኮይነን እቲ ጥቕሚ ኣገዳሲ እዩ ምክንያቱ እቲ ቫሊ ናተን እቲ መንበሪ እቲ ገዛውቲ ኢና ትቐንድና እንድሕር ድሓን ኮይኑ ከምኡ ገይረን ወስደኻ ኣብኡ ትነብር ማለት እዩ ሶ ቨሪ ኢምፖርታንት ነጥቢ ኣልዕሊ ዘሎ ብዙሕ ዓይነት እዩ ዘሎ ናት ኦንሊ ከም ዝበሎ ዘሎ ጥራሕ ዘይኮነስ ዋላ ብስራሕ ሙቭ ይገብረኻ ማለት እዩ ንስኻሲ ፖሊስ ተኾንካ ፖሊስ ክሃየር ክንገብር ኢና ንዕና ኣብዚ ክንዚ ክንከፍለኩም ኢና ደሞዝኩም ሃይ ክኸውን እዩ ኢለን ዘምፅኣኻ ብዙሓት ዓድታት ወይ ከዓ ያ ስቴታት ኣለዋ ማለት እዩ ቴንክ ዩ ካሕሳይ good point right እዚኣ እንታይ እዩ ዝብለና ዘሎ በረኸት ኣነ ናይ 30 ዓመት ኮንትራክት ነይሩኒ ኣብ 10 ዓመት ወይ ከዓ ኦርለስ እንተኸፊለየሲ እንታይ ቤነፊት ኣለኒ ይብለና ኣሎ ዋው እዚ ዳ እንታይ ቤነፊት ዳ ሞርጌጅ ሌብልካ ተተርፈለካ እምበር ዕዳ ይብልካ ሞርጌጅ ይብልካ ዓብዪ ቤነፊት እዩ እንደውም ኩሉ ግዜ ሓደራ እንብለኩም ሞርጌጅ ኮንትራክት ውዕሊ ክትኣትዉ ከለኹም ሓደ ን30 ዓመት ፊክስድ ምዃኑ ፈሊጥኩም እተውዎ ካልኣይ ከዓ ሳንቲም እንተሊእኩም ፕሊዝ ዓብዪ ነገር እንብሎ ሳንቲም ተሊእኩም 100 ቅርሺ ካብታ ትኸፍልዋ ሞርጌጅ ትተርፍ ተልያትኩም እዛ 100 ቅርሺ እንካብታ ፕሪንሲፕልን ኢንተረስትን እንተይኮነት ንመይና ካብታ ሞርጌጅ ናብታ ሞርጌጅ ወሲኩም ከይኮነ ንመይና ካብታ ፕሪንሲፕል ጥራሕ ክኸፍላ ኣካውንት ሃውን ኢልኩም ምስቲ ለንደር ኤክስትራ 100 200 300 ታክስ ሪተርን ተተመሊስልኩም ናይ ቆልዓ ገለ ከዓ ኩለንተን 5,000 ኣብኣ ከለዋ 6,000 ኣብኣ ከለዋ ሸው እንተቢልኩም እውን ን30 ዓመት ነበረ ኣብ 12 ዓመት ኣብ 13 ዓመት ቁርፅ ኣቢልኩም እዚ ኢንተረስት ዳብል ድዩ ኦልሞስት ዳርጋ ልመፅእ ካብ ገሊኡ ካብ ዳብል ንዓቐ እውን ይመፅእ እዩ ዲፔንድስ ነዚ ኩሉ ኢንተረስት ሕቆም ቁርፅ ክተብልዎም ግቡእ እዩ ዋላ ንምንታይ 50 ቅርሺ ወርሒ ዘይትኸውን ኣብቲ ኢንተረስት ክትኣቱ ከላ ግን መዓት ስለዝኾነት ብዝተኸኣለ መጠን ዓብዪ ቃልስና ደኣ ኣብ 10 ዓመት ክንከ 30 ነበረ 15 ክንገብሮ 15 ነበረ እውን ኤክስትራ ከፊልና ኣብ 10 ዓመት ክንገብሮ እሞ ካብኡ እንተሰካሪናዮ ካልእ ክንገዝእ እንተስ ነፃ ገዛ ኣብ ኢድና ንክህሉ እታ ዓባይ ቃልስና ንስታ እያ እዞም ኣሜሪካውያን ማይ ጎልደን ኤጅ ኣወን ፔይ ኦፍ ማይሎን እናብሉ ጡረታ ንክወፁ ዝተኸኣለ መጠን ካልኩሌት ገይሮም እዮም ከፊሎም ከፍልሉ ድሕሪኡ ናብ ሪቨርስ ሞርጌጅ ኢሎም ከዓ መመሊሶም እንደገና ንኣተን እናበልዑ ክሻው ልሞቱ እናተጠቐሙለን ይፀንሑ ማለት እዩ ዓብዪ ቃልስና ደኣ ፔይድ ኦፍ ንምግባር እዩ ስለዚ ካብዚ ንዓቐብ ዓብዪ ጥቕምን ዓብዪ ስራሕን የለን ካልኣይ ገዛ ክትገዝእ ትኽእል ማለት እዩ እቲ ሓደ ገዛ እናኻፈልካዮ እቲ ሓደ ከዓ እናካልኻዮ ነቲ ካልኣይ ገዛ ቀልጢፉ ንክኸፍለካ ከዓ ዓብዪ ሓገዝ እኒአዎ ማለት እዩ ስለዚ after you pay off buy another house that will motivate you ቀልጢፍካ ነቲ ካልኣይ ገዛ እውን ንክትከፍሎ thank you ፅቡቕቲ ኖ ናይ ብሓቂ ፅቡቅ ካሕሳይ ገሊፅዋ ኣሎ ሲምፕል ተርም ኣብዚኣ እንድሕር ወሲድናያ ብ6% ጌርካ ናይ 30 ዓመት እንድሕር ወሲድካያ ዛሎንካ ርአየ ክንደይ ክትከፍልካ ዳውን ፔመንት
10% ጌርካ ናይ 400,000 ማለት 400,000 ሎን ካሲ ዳውን ፔመንት 10% ن30 ዓመት ب6 ኢንተረስት ሬት ብዘይካ እዚ ፕሮፐርቲ ታክስ ኢንሹራንስ ንስኻ ሎንካ ወይ ከዓ ዓዳኻ 320,000 እታ ዳውን ፔመንት ዝገበርካን 80,000 ስለዚ ጠቅላላ ንስኻ ኣብተን 360 ማለት 360 ማለት 30 ዓመት ማለት 360 ወርሕሲ ከባቢ 690,000 ትከፍል ኣለኻ 700 ማለት ካብዚ ኢንተረስት ኣብዛ 30 ዓመት ክንደይ ከፊልካ ኣለኻ ራእያ ከማ ካሕሳይ ዝበላ ዳብል 370 ካፕታ ናትካ ፔመንት ካፕታ ኦሪጂናል ፔመንት ካ 320 ካብ ኣነ ላዕሊ እያ እዚኣ ሕዝዋ ሕጂ 370 ሰብዚ እንድሕር ነዚኣ ፔመንት እዚኣ ኣብ 10 ዓመት ክኸፍላ ደልዩ ግን how much you could save ማለት ሲ ፕላን ይገር ዘሎ ሲዳ ኢንተረስት ናበይ ከዳላ ናብ 106,000 ጥራሕ ኢንተረስት ይከፍል ኣሎ እታ ናይ 690 ዝነበረት ፔመንት ከዓ ናበይ ትኾን ኣላ ናብ 420 so it's a big save you ካልእ እዛ ዝብለና ፅንሐ 100 ቅርሺ እንዳወሰካ እንድሕር ናብ ሓደ ሎን ከድካ ለሰይ ነዛ ሞርጌጅ እዚኣ 100 ቅርሺ ንወስኸላ ብሓደ እዚ ግን ናብቲ ፕሪንሲፓል ጥራይ ክኸውን ተመራፂ እዩ ከምወይ ዝበለና ካሕሳይ እንድሕር 100 ቅርሺ ናብዛ ናይ 30 ዓመት እያ almost ዘለንኩም 250,000 እንድሕር 100 ቅርሺ እንዳሓወስናላ ናብታ ፕሪንሲፓል ከድና look that ክንደይ 4 ዓመት ሴቭ ጌርካ ኣለኻ 26 ኣብ 26 ዓመት ትውድእ ኣለኻ ታውሎንካ ኣብዚ ክንደይ ይኾን ኢንተረስት ሴቭ ትገብር ኣለኻ መስሊኩም 21,000 በታ 100 ቅርሺ ትሰዳሲ ከባቢ 21,000 ሴቭ ትገብር ኣለኻ تا خفلت كاكو 1,088 نبرس ناب 1,188 خورك هذا الله so this is a big advantage مالتي كم ويو كحساي زبلو نحنا بتي investment خطري أخلها then كمل كام سكركا كم ويو كحساي زبلو then شعوي can buy second home مالتي ولا أنا نقول في مالتي جورة إلى إن كان بزح تلين خوينو خا دحر دحن كوين interest خا بخلها خلا أي جزار جم حكي إنك حساي أوكي بزح سوي يجوا الحبشة بطعمي جوابات يوم بزح ناوتي زلني إتا جزا نسالة عمت جزوا أو week days مدامين يسرحهم يسرحوا قدامي سنبتي ويكعتا قدام كوا أو صمون 4 معلتي أو ورحي 4 معلت اندحر صريحهم حدا شحي زم يمصو إذا حدا شح أو ورحي حدا شح شو يلبلوا سبات بزحت يلفلت إكسترا مورجج مالتي نبتا برينسيبل طرح برينسيبل يا حدا شح انت داري غما وشعت عمت كفيل كاتود الله انت يا غيولي سلازي تو موتيفيت جبرك كالقبا تو جزا جزو نبل كل جزء انت ليبل كان موتيفيت جبرك كان غير لين بلع خاصتي خا طرح متفاين دك خون وعلى خون او كرايسيس كا عمت نوسخن تنبر نعبي المص كرايسيس يخصبز لها سلازي عقمها بعقمها نسل بلت جزا انت جزيها جن قلطف كاناي مخفالون مستو موتيفيت مس جبرك مستخفلا تعدلات سيريس كوين كا بروجرام بلانن غير كان تحسكايو قلطف كان خد كفلوس قليلين جس حنت معلتي وسمون قدام طرح سنبت نتعرف كو اوفر زوير كاسي مستو زلو خالص صرحها او وحد عمالت خفيلكا كم توص هيد اوف كم تغبرا تخكلنيا خستا يسرار حاصل لهونه ذا سيم ثينج مازي بزنس الغزا كلهم سبات رئاسي ناي بحق خاب لبي تصاري في مصيح بزنس غزي له كلته بارتنر يوم تي شمن ساعات كيدو يدقس تي كعشمن ساعات سرحو كيدو يدقس اندي ن10 عامت كو خندزي لاكل لون يزلكم هو مونتاي لهون دايم زوم 3 سرحتኛ 4 سرحتኛ زيوم كلتهم ناي مشتون ناي نغهون نحنا بيزنس تنجمر كو 14 ساعات اما علتي كنسرح يلنا انا حقنا شابل سبر سرحنا انا اتنيرنا 8 ساعات سرحكم مو دحريو 3 سرحتኛ هاير غيركم سي ما ازيكم كتودؤو انستد بارتنر كاوت تخونو اكلت عامت 3 عامت paid off غيركم حاديهم تقليلكم نابكال اي بيزنس دوي تشاغاغروني دس بقى كم سلالقربكم مي من لي بلا تصاريفه مسيح وانا متى سرحتኛ تخفلو قلطفكا سدت مصينا
ደቅስና ከም ጻዓዱ ኣፎርድ ክንገብሮ ኣይንኽእልን ስለዚ ናይ ባዕልኻ ካልኣይ ቢዝነስ መሓዝ ናይ ባዕልካ ካልኣይ ገዛ መሓዝ ብጣዕሚ ኢምፖርታንት ስለ ዝኾነ ሓበሻ ከዓ ሃርድ ወርክ ስለ ዝኾነ ግዜና ምጥቃም ጽቡቕ እዩ ባህሪ ቴንክ ዩ ጽቡቕ ነጥቢ ካልዕልካ ካሕሳይ ኣነ እኳ 14 ናብ 16 ሰዓት እንደ ዝቕይራ ካብ ሰዓት 8 ስጋብ ሚድናይት ተን ቢዝነሳት ይኽፈታ እንደ ዝብል ሕጂ ጽቡቕቲ ነጥቢ እያ ለሰይ ሓደ ሰብ ንኣቨሬጅ ከም ሓበሻ ካብ ተመክርካ ማለት ክንደይ ሰዓት ኢና ክንሰርሕ ዘለና ንኣቨሬጅ ንሕና ሕራይ ድሓን 7 መዓልቲ ንስራሕ 6 መዓልቲ ንስራሕ እስኪ ክንደይ ሰዓት ክንሰርሕ ኣለና እታ 8 ሰዓት ኢናፍ ከም ዘይኮነ ኩልና ንፈልጥና ንኣቨሬጅ ኣደይስ ክንደይ ሰዓት ክንሰርሕ ኣለና ምስቲ ዘሎ ሓላፍነታት ማለት እዩ ስድራ ኣለዎ ኣብ ዓዲ ኣሎ በረኻ ኣሎ ይወፅእ ሳህራ ኩሉ ነገር ኣሎ ክንድዚ ንምባለ ሸጋር እንድዩ ኩሉ ነናይ ባዕሉ ላይፍ ስለ ልመርሕ ገሊኡ ንሎሚ ተሓጒሰ ክነብር እየ ባህሊ እዩ ንገሊኡ እውን ቀልጢፈ ደቀይ ምሄረ ዕዳየ ኣቢለ እዚ ገዛ ክገዝእ ኣለኒ እዚ ንብረት ክገዝእ ኣለኒ ኢሉ ሃርጎፍ ጎፍ ምባል ብጣዕሚ ኣድላይ እንድዩ ተሰዓታት ክንድዚ ክሰርሕ ኣለዎ ገሌልካ ተብሎ ንእሽተይ ኣብቱ ፋሚሊ ካብ ልምዲ ልመፀ ጽቡቕ ኣይኮነን ምክንያቱ ደቅኻ ገንዘብ የድልዮምን ሃፍተይ የድልዮምን ናትካ ትምህርቲ እውን የድልዮምን ንሳቶም ዘድልዮም ታይም እዩ ምስኣቶም ተሕልፎ ታይም እዩ በዓልቲ ገዛኻ ፍቕሪ የድልያ ግዜ የድልያ ቬኬሽን የድልያ ዕረፍቲ የድልያ ስለዚ ንኩሉ ናይ ቆልዑት ንበይኑ ግዜ ናይ በዓልቲ ገዛኻ ንበይኑ ግዜ ምስ ዕረፍትኻ ናይ በይኑ ናይ ስራሕ ንበይኑ ናይ ቬኬሽን ንበይኑ እዚ ትክክለኛ ላይፍካ ኣስተኻኺልካ ክንድዚ ክሰርሕ ኣለኒ ከምዚ ገይረ ተሓጒሰ ምስ ቤተሰበይ ክነብር ኣለኒ ኢልካ ፕላን ክተውፅእ እዩ ዝግባእ እቲ ስራሕ እንተሃፍትን ሓንቲ ትርጉም የብሉን ግዜ ምስ ዘይትዎም ባእሲ ክመፅእ እዩ ጭቕጭቕ ክመፅእ እዩ እቶም ቆልዑ እውን ፍቕሪ የብሎምን ግዜ ምስኣቶም ኣይተሕልፍን ሆምወርክ ምስኣቶም ኣይትዘርሕን ስለዚ ሞሞሪ ልበሃል ለይብሎም ጉያ ገንዘብ ገለ ክትል ክተሕልፎ ግዜ ትክክል መሲሉ ኣይረአየና እቲ ንሓዋሩስ ሎንግ ተርም ዓብዪ ኢፌክት ኣለዎ ንኩሉ ፕሮግራም ምግባር ብጣዕሚ ኢምፖርታንት እዩ እቲ ገንዘብ ንኣቶም ንግቲ ስራሕ ኢኻ ተመርዒኻ እዮም ዝብሉኻቶም ቆልዑ እውን ስለዚ ፋሚሊ ዘለዎ ሲንግል ተኮይንካ እንታይ ቁሩብ ምሃብ ጽቡቕ እዩ ብዝተፈተለይ ኮይኑ ግን ቅድሚ ኩሉ ግዜ ንቤተሰብን ንቆልዑትን ምሃብ ዓብዪ ሃፍቲ ማለት ንሱ እዩ ኣነ ንስኻን መምህር ገንዘብ ሒዝና ይንኸይድ እዩ ናይ ደቅና ፍቕሪ ናይ ቤተሰብና ፍቕሪ ግን ቅድሚ ኩሉ ስለዝኾነ ምስኣቶም ግዜ ምሕላፍ ጽቡቕ እዩ ገሊኡ ቬኬሽን በቢግዜኡ እናኸደ ላይፉ ጽቡቕ ዝመርሕ ኣሎ ገሊኡ ቬኬሽን ኣይፈልጥ ገለ ይፈልጥ ድሕሪ 10 ዓመት ምቕማጡ ብህርቲ ኣታክ ይኹን ብዳያቤቲስ ይኹን ብካልእ ዝኩሉ ስትረስን ሕማምን ትልሰርሖ እውን እንታይ ተጠቐመሉ ዳሕና ባዓል ዝበሃል ኣሎ ንሕና ንፈልጥ ኢና ወለድና ሽግርና ተውዚ ዘሎ ዓዲ ዘሎ ኩሉ ስለ ዘለና 92 ሰዓት ኣብ ሰሙን ስራሕ ኩሉ ግዜ እውን ነይሩ እቲ መጀመርያ ክመፅእ ከለኹ ምክንያቱ ሾርት ተርም ተውፅኦ ፕላን ኣሎ ሎንግ ተርም ተውፅኦ ፕላን ኣሎ 8 ሰዓት ሰሪሐስ ኣብ ክልተ ስራሕ ክልተ መዓልቲ ዕረፍቲ ነበራ እውን እንደገና 16 ሰዓት እንደገና ዝሰርሐሉ ግዜ ነይሩ ወልዚ ላይፍ ድዩ ነው በቲ ግዜቲ መኪና ድልኒ በቲ ግዜቲ ገዛ ድልኒ በቲ ግዜቲ ትምህርቲ ከይድ ነይረ ስለዚ ንሾርት ተርም ትብለሎ ሎንግ ተርም ትብለሎ ስለ ሰዓት በትክክል ክንድዚ ክሰርሕ ኣለኩም ምባል ንእሽተይ ክብድ ይብል እዩ ንኽእል ኢለ ነን ጽቡቕ እቲ ኣቨሬጅ ዲ ካብ ኣብነታይ ኣብ ዝብሉ ካብ የእሰ ኣን ኣቨሬጅ 10 ሰዓት ካብ 10 ስጋብ 12 ሰዓት ኖርማል ሰብ ክሰርሕ ኣለዎ እዩ ሕጅብቲ ኣኮርዲንግ ቱ ሰርች ክትገብሮ ከለካ ማለት እዩ እዞም ሃብታማት ዘን ቢልዮነራት ተርእኻ እሞ 3 ሰዓት እዮም ድቅሱ ናቶም ግደፎ ወይ ዝበልካ ገንዘብ ሒዝካ ስለዘይትኸይድ እስና ወርት ማለት እዩ ሕጂ እቲ መንእሰይ ናህና ብዝያዳ እቲ ሲንግል ኮይኑሲ 8 ሰዓት 9 ሰዓት እንድሕር ዝሰርሕ ኣልዩ ኮይኑ እቲ ኣብዚ እንተዘይነጢፉ ሕጂ እንተዘይጎይ ወይ እውን እቲ ስራሕ ጥራይ እውን ኣይኮነን እቲ ካብቲ ስራሕ ንላዕሊ እውን እቲ ኤዱኬሽን ዝበሃል ማለት እዩ ድሕር ተማሂሩ እቲ ቀንዲ መሰረት ዝበለፀ ማለት እዩ ሶ ያ ጽቡቕ እዩ እቲ ገላልፃ ጽቡቕ እዩ ብጣዕሚ እውን ደስ ዝብል ማለት እዩ ንኽድ ናብቲኣ
እተና ተሪፈናን ኣለዋ ሓንቲ ኮሳይነር ኣብ ባንክ ሎን የለና ዶ ብላ ኣሎ ብዘይ ኮሳይነር እንድሕር ክትገዝእ ኺልካ እቲ ዝበለፀ እንድዩ ኩልና ግን እግዚኣብሔር ይሃቦም ዓበይቲ ቤተሰብና ነተን ንእሽተይ ታውን ሃውስ ገለ ክንገዝእ እውን ብኮሳይነር ኢና ገዚእናዮ ስለዚ ንመጀመርያ ግዜ መቸም ኩሉ ክትገብር ኣለካ ንእሽተይ ለውጢ ንክተምፅእ ኮሳይነርስ ክትእልሽ ኣለካ ልቃሕስ ክተምፅእ ኣለካ ዝግበር ኩሉ ክትገብር ኣለካ እቲ ኮሳይነር ሪፋይናንስ ጌርካ ክትወፅኦ ትኽእል ኢኻ ድሕሪ ዝተወሰነ ግዜ ክሬዲትካ እውን ቢልድ እናገበርካ ክትፀንሕ ኢኻ ኣት ዘ ሴም ታይም ስለዚ ኮሳይነር ወይ ፋይናንሻል ኢንካም የብልካን ማለት እዩ ወይ ክሬዲት የብልካን ማለት እዩ ካብ ክልቲኡ ሓዲኡ እንድዩ ወይ ክልቲኡ እውን ክኸውን ይኽእል ብኮሳይነር ካብ ሱቕ ምባል ብኮሳይነር ምግዛእ ፅቡቕ ተተኻኢሉ ግን ኮሳይነር ዘይብሉ ምክንያቱ ንእውን ሽግር ትህቦ ኣለካ ማለት እዩ ነቲ ዝፍርመልካ ንሓዋሩ እንታይ ከም ዝኸውን ኣይፈልጥን ሪስክ ወሲዱ እዩ ዝፍርመልካ ኣሎ ስለዚ እንድሕር ዘይትኽእል ኮይና ክትገዝእ ወይ ክሬዲት ይኹን ኢንካም ይኹን ዝኣክል ተዘይብልካ ብኮሳይነር ዝሐሸ እዩ ሱቕ ካብ ምባል ብኮሳይነር ይከኣል እዩ ምግዛእ ዝበለፀ ይበሃል እየ ፅቡቅ እያ ታንክ ዩ ሶ እቲ ኳሊፊኬሽን FHA ዳውን ፔይመንት ምግባር ወይ ከዓ 3.5 እንታይ ዓይነት ፍሉይ ኳሊፊኬሽን ኣለዎ ካብ ተመክሮኻ ሓደ ነገር ክንፈልጥ ዝግበአና ባይዘወይ እዚ ዓብዪ ጥቕሚ እዩ FHA ምግዛእሲ ዓብዪ ጥቕሚ እዩ ማለትና ኣይኮነን ዘይብልካ እንተዳ ኮይንካ ገንዘብ ካልእ ምርጫ ስለ ዘይብልካ እዩ ተተኻኢሉ 5% 10% 20% ዳውን ፔይመንት ምስ ትገብር እቲ ፕሪሚየም ሞርጌጅ ኢንሹራንስ ዝበሃል ኣቮይድ ትገብር ኣለካ ኢኻ ስለዚ ዘሎና ኣማውንት ታይምስ 0.35 በቢግዜኡ ይለዋወጥ እዩ እንታይ ከም ዘሎ ህዝቡ ኣይፈለጥኩን ግን 200 300 20% ዳውን ፔይመንት ስለ ዘይገበርካ ፕሪሚየም ሞርጌጅ ኢንሹራንስ ጥራሕ ኤክስትራ ተወሳኺ ኢኻ ትኸፍል ዘለካ ስለዚ እዚኣ ፅብቕቲ እያ ማለት ኣይኮነ ገንዘብ እንድሕር ዘይብልካ እታ ሚኒማም ፔይመንት 3.5 FHA ዳውን ፔይመንት ሪኳየርመንቱ ከቢድ ኣይኮነ 620 ነጥቢ እዩ እቲ ሪኳየርመንቱ እቲ ካልእ ግን እቱ ናትካ ኢንካምስ ክኸፍሎ ይኽእል ዶ ደትካ ብምሉኡ ዴት ሬሽዮኻስ ብምሉኡ ክኸፍሎ ይኽእል ዶ ኢሎም እዮም ዘፅንዑ ዘ ሴም ቲንግ ቱ ኮንቨንሽናል እውን ሓደ እዩ ትዝቐለለ ሪኳየርመንት እዩ ናይ FHA ሎን እንተተኻኢሉ ግን 3.5 ዘይኮነ 5 10 20% ዳውን ፔይመንት ጌርኩም እቲ ኤክስትራ ፊ ትኸፍልዎ ኣቮይድ ስለ ትገብሩ ተተኻኢሉ እዚኣ ታልተሓተ ጥራሕ እያ ንመጀመርያ ጀማሪ እሞ ገንዘብ ንዘይብሉ ማለት እያ እምበር ተመራፂ እሞ 10-20% ዳውን ፔይመንት ጌርኩም ንእሽተይ ሞርጌጅ ንክኾነልኩም ኣብ ዘሕቢልኩም ምኽፋል እዩ ቱ ዋና ዘዋፅእ እቲ ሪኳየርመንቱ ግን እቲ ዝቐለለ ሪኳየርመንት እዩ ክሬዲትካ 780 ክኸውን የብሉን እንካብ 620 ንድሓር ኢንካምካ እውን ኳልኩሌት ገይርዎ ይኣኽለካ ድዩ ኢሎም የፅንዕዎ ዘነ 4 ዶኩመንት ፕሪ ኣፕሩቫል ንኽቡኻ ምስ ረአዩ ራይት ኣወይ ንስኻን 3.5% ኢኻ ክትገዝእ ትኽእል ቱ ዘለካ ባንክ ስቴትመንት ይርእይዎ ኣለዉ እንድዮም ሪኦም FHA ኢኻ ትወስድ ኮንቨንሽናል ዶ ይሕሸካ ኢሎም እቲ ምርጫ ኩሉ ይኳዮም እቲ ኢንተረስት እውን ናይ ክልቲኡ ዝተፈላለየ እዩ ናይ FHA ናይ ኮንቨንሽናልን ስለዚ ተተኻኢሉ ኣብቱ ዝተሓተ FHA እንተዘይ ጌርና ዝበለፀ እዩ ዝሐሸ ዳውን ፔይመንት ጌርና ናብ ኮንቨንሽናል ክንገዝእ ከለና ዝሐሸ ይበሃል እዩ ፅቡቕቲ እያ ታንክ ዩ ምስ ናይ ሳይ ዝገለፀ ተወሳኺ ልክዕ እንተተኻኢሉ እውን ከም ዝብሎ ዘሎ ካብ ተምሃርኩ ክላስ እቲ ኮሳይነር ትገብሮ ሰብ እቲ ናትካ ወሕስ ዲና ክንብሎ ብትግርኛ ወሕስ ዝኾነካ ሰብ ፐርሰንቴጅ ኣለዎ ክትቦ ትኽእል ኢኻ ንሱ ዋላ 5% ወናን ናይቲ ገዛ ኣከባቢ ክትቦ ትኽእል ኢኻ እዚ ንምንታይ እዩ ዝጠቕመካ መሲልኩም ካብ ተመክሮ እቲ ኬዝ ስታዲ ኣምፅያቶ መምህር እትዮም ሰባት ሙሉእ ሓላፍነት ስእልካ ኮሳይነር ትበል ፀንሕ ሞ ንሱ ሳምቲንግ ብሬክ ይኸውን ሳምቲንግ ሃፕን ንዑ ማለት እዩ ወይ ጠልመካ እውን ይኽእል ማለት እዩ
very bad كقاطم خيدي جستاتهم كونسرن تكبروا أقداسي تي كندي أماونتكم سخاتهم كتبوا تقولوا تي كألن حقين مالتي من البعض تمكرت اللي كحساكت من عليها بقى كاو متازق قاطم انتلي خليت نتبي تمهاري ندحكم كا درجة بحدا درجة ندحر ودي كالسي نرس نبرلو نرس ماهر كان دحر ودي كا كلتا عامت ندحر ودي كا سوري 4 عامت دقيقة ندحر ودي كا سرح ندحر تقطع جميركا اتي يحسب الكاي اتنا بتمرت زنبر كاي خلتا عامت 3 عامت كمزي ورك هيستوري ويكا ناي سرح كلتا عامت نبلو خمس بلو زلو اتخحساي تاكس ريتشرن قلمله اي اللي كان سرايد اوي نرس كون كا سرح ندحر جميركا بتام وياخا نرس بل انجينير بل وريفر سو مالتي بتام وياخا ندحر سرح جميركا يا ار كواليفايد از لونج از اتي كم يزبلو حساي حونا ناي كريدت سكور ناتكا مينيمم 620 اند اباف كل وقت راح يزلو مالتي سكبت قداميت نت بمنالبات توسخ انت اللي حساي كابتن مكرخه بزح كيز مزا كان عخم ثانك يو تي حبشا فرح له ومبر كم تزلكايو تخكل يو 5% يونا 10% خطو هولونتو كوساينر حبشا بتعميل فرح فرح انت يكونون صدماتون يقاطمنا اي فكر حمزو بارتنر بيزنس خطأت خلها كندي صدمات قال لقاطمنا بزح صدمات يلقاطمنا بارتنر بيزنس انتاتون كله هزي نعتهم كنا تعارقن كنا فلالن بزح خبيت شجرات يلبصح نمنتاي اتي بيزنس كاش ديلي كاش زلو بيزنسات እዩ ስለዚ ኣብቲ ካሽ መምር ደስ በለ ምስ በዓልቲ ገዛኻ ምስቱ ፓርትነርካ ብዙሕ ትተኣማመኑ ተደኣ ኮይንኩም በዓልቲ ገዛኻ ምስቱ ፓርትነርካ ደይ ክትተኣማመን ትኽእል እያ ወይ ከዓ ዓርክኻ ካብ በዓልቲ ገዝኡ ምሳኻ ብዙሕ ደይ ክትተኣማመን ትኽእል እያ እዙይ ማለት ትሰራረቕ ኣለኻ ማለት ኣይኮነይ ግን ፍርሕ ኣለዎ በቃ ብውሽጢ እዚ ካሽ ፍሎው ዝበሃል እንደውም ተተኻኢሉ ፓርትነር ገለመታት ከቢድ እዩ እናበልና ኢና نبل ولا كو at this moment قدم نحنا بيزنس نورنا له جيزن لومون استفالا انتخونه لومون تمسجن بي او سيستم قط بيلو زحزنيو ماناجر له كاميرا بيد كانيو تو ناي سرق ناي ገለመለታትስ افويد كغبرلو لخل تلباس ነገራትስ افويد كغبرلو لخل ብዙሕ ያለው ግን ስቲል ጸገማት ያጋጥም ማለት እዩ the same thing to ገዛውን ይፈርሑ እዮም ሓበሻ ብዙሕ ግዜ 5% ወይ 10% ንኽእትዎ ትሰብት ኮሳይን ልገብር እውን ብዙሕ ብቱ ሱታት ገለ ይግደሰሉና ኣይ ክሕግዘካ ወዲ ሓወይን እንታይ ፀገም ኣለዎ ኣይትገደስ ጥራሕ ንስኻ ተለወጠለይ እምበር ኢሉ ሞቲቬት ክገብር ልኽእል ሓበሻ ንረክብ ሞ እዚ ተመስገን እዩ ክንደይ በላሕቲ ፖዚቲቭ ዝኾኑ ሰባት ገለ ንረክብ ኩሉ ግዜ ሕጉሳት ኢና ብኸምኡ ነታ ቅፂላ الكايا زنوركا زخونت خستاي نيراتني رسعية تاد حروي تلقلص كايا دمت يلي تي سوري اتمرتي تمريقون بمي امسي سراح كادخل ثانك يو صبو نسا كلت نجر بحاجه خدتها دلي ناتهم هارو نيرو جراجويت مسغورو زياتهم بروفيشنال بتا بروفيشنال صراحة كحزو خلو كمتو خلت عمل تاكسرتن كتمصلك كلت بيستام كتبلك زي قال مرتات فصي ما يطيقي وا تمهيرهم جراجويت غيرهم قامر هونه صراح يوم الحزن له سلازي تمرتنا خدو زنورسي ملو بملو نصرحهم صنحو تمرتي ناخذ صنحهم يوم سلازي انكم حدش نخرخو ريدي خوينهم يوم لكعهم تنا صراح خير صنح خلنا تمهارو خيدهم يوم سلازي نيجيزو كلتا بيستان بمصي إلهم ودياو يوم جزاخ جزء الخلو the same thing لمثالي أوبر درايفر تاكسي درايفرات النيورا هاي كلتا عمل تاكسي ريترن هاون تيلنا يوم بتعمي لويو سلازي انتاي نقبر نتوم لندرات قيت نقبرنا انتاي نقبر ينو واين كاوزي بزيها كده نام منبر دسولا حد 10,000 حنا كلتا بيستا بمصلي كلتا عمتنا صرحو صنحهم يوم تإنكاموم هذا يكون غيره ما مرد سلا كلتا بيستاب صحف اللي بيتها كلتا بيستاب صحيفك أو أكاونت يأتوه حد يسرح جنبير لهم كافزي
شوعات توي شمون تشح ماناجرية أو كم دي المسألة صراحة لهم لأن ديزا بري أبروف يقبر لهم مالتي لمنتاي زمسات يوم صراحة قاريتهم يفلتكوا كل طعامات قلت بيزنس تعي إنكام يهبناني لهم يوم فايل غير مأتيهم ونيو حسرت شح نت إنكام يوم مأتيهم ونيو 240 شح زقته صراحة مالتي سلازي كيلو خالق صراحة أتيهم كلتا بيستا ببصلنا نبلهم كلتا بيستا من أكاونتهم يأتوهم كابهزن دحار أبزا صراحة زيا قوامي ماناجر نعس بعصر تشح دموز تقصير الله يقولو جزاء يجزؤوا يحرين أبتا صراحهم يملسوا ويك عن تيسرحون يخون تسوي بيستا بتصحافة لهم سلازي زين كلتي إن درجة حدين وانا صراحة مهان كان تمهراي كم زنور كان بروف يوم زلو ليمبر صريح قافلو يس أجمع يقول نزول إمنة اللوم thank you نعتبرتي هجنت عايز بزلو توسعي تي W2 نا سكجوال سي فايل صحوات سكجوال سي 1099 توصل حوات الزبلو زلو شجرالو هجنت عاي جروس تقبركم تجروس تقبرو تي مستي ديدكشن تي وصايتاتكم بزح يتسرر حمس لني كم سلازخوني هجي أبت جزا نمجزا أتانيت كاب 31 تخيل نابتي K1 تخيل نابتي نات كاب 1040 تخيل وحد تجنزب تمثل هجي نسا كواليفاي كتجبر كاخد يخب داي أصواي توسخي شعور نحر سراح دليخا ناب سراح مس سراح جميركا مالسيك تورح سلسة ورحي جميركا of course تاكس تكفلها خسرح انت سريحكا خسرحها حقاو نجر خونا له كل شع فعلك تجبر لك مالتي لن كاو بيستا بامسيخا مستحاد سراح لك مستي تمصو زلخا توسخ شو انه تسراح ندحري كواليفيكيشن نات كان دحر ودي كاز ولا نزل لك حسن تقصيل كاي مرحبا هاي قصل كان كاتي نات كا علامه حرين كمان ثانك يو جود بوينت أبا أو نفتا أبتا سكيجوال سي زغل عمت ملوء سرح صنيحهم 240 شح أتيوم اتو تاكسي اتو أكاونتانت مع أتوشي غيرون تصرحن تلو نكابتو أوزلو وجتات بومولو حنت تحسب اللايا تا نت إنكام طرح يكونتن تا تحسب إينا آيا تا نايتا مكينا depreciation بمايلج انتس إسراح حمشتي سنتيم دينا خنولو انتس قال خنولو كالكوليت غيرهم سالاسان كلت تنشح مايلجي مكيناي depreciate غيرا يا واقع اندزي مايلج تقعيزا يا تبل تتصحف الله ابتا سكجوال سي سلازي نايزا مكينا بمايلج depreciation 29 نوي سالاسان كلت تنشح اندحر اتيون تصحفوا كابتا سكجوال سي نسا كم إنكام غيرهم يوم سوازهم بلندرات سلازي تا تاكس ريتن تسرحو سي قرب ناي غزا انت رخوكو جلس ناي غزا غز انت دلخص إلكم تنكف نتبالكم لهم نتوم تاكس سرح لكم امبورتانتيا سلازي إذا ديبريشيشن ناي مكينا هر مايلج كندزي واقع أوريدو تبهال نسا مستا نت إنكام سلات تحسب سكجوال سي صبغيركم مسرحو ونخبري ليه تبوت هنا ثانك يو تبوت نتبل عزلو أتقاساي توسخ ولا بيزنس زلكون كاساي ناي بيزنس زلون أبو كلها تقصدن إنكام حساب أزغر هو إن جنرالي يعني زوم بيزنس فايلز جو و تم سكجوال سيل نعم عندنا بيزنس زلهم لسه سمول بيزنس زلهم جروسري ليكر ستور 7-11 لكعتي ديبريشيشن حساب امورتايزيشن حساب انترست أبو أممو بزح يلحسن ناي بيزنس ያው ቶም ኦቨርውን ቢዝነስ እንዲዮም ግን አቶም ትሉ ጽሐፍ ኣፍታ ስኬጁል ሲ ታ ዲፕሪሺየሽን ያ ጽሐፍ ኣብ ቢዝነስ ግን ቅድመ ህዘ ከም ዘለዓልናዮ ሽዱሽተ ነገር ይረአ እዚ ሽዱሽተ ነገር ኤስቢኤ ብፍላይ ኤስቢኤ ሎን ዝሪኦ ማለት እዩ ሓደ ኔት ኢንካም ክልተ ዌጅ ሰለስተ ሳላሪ أربعة depreciation حمشته amortization شدشته interest جتخافله إذا شدشتي ينقر كم income غير أيام أسبي إلون لغصروه مبر تا 4 شح طرح سلازتها 4 شح هو فلتو قايم ب 4 شح هم غير هاتنا بر كل قايم مورجاجنا غزا هاون كنت زين نيكا 4 شح هم غير هاتنا بر يقول قايم ግን تو tax return أبز حاول شدشت نجارات لقاص أركوه زلوا بمولو اندحرقت يوت تاكس ريتن إتا إس بي إلون تسك شتان تسك هالأخت جلن تريهم
زي بملو خم إنكم غيرهم يقصروا نزي نود خن دزيني طلق ولا فلتت كلنا لو ويكعا مستلق ولا فلتت مزلوا سب كنت أطبق لنا نالنا نزرع thank you good no thank you so much تا salary اتي owner salary أحوات تتنقلاتي وجه تنسخة وانا عند حكم كان نسخة officer salary أمزلوا مثلا حكي أبتدي تأشمو make sure yeah thank you بحسا يزي كلن paycheck ونايت owner paycheck نايتي اونر بيتشك مالتي زي كومبايز بلون بيزنس كتجز تراي ولا زي كونه ولا نجازاون كتجز اندحر كونكا حاده نسو كواليفيكيشن نعاخا اي مالتي ثانك يو سو ما عاد حتى اذا لنا مس انق حسايكن حتى نخل بزح هنا خنمهار كابو انت ازبلنا زلا ገዛ ምግዛእ ሰማያዊ ሳውራ ማለት እዩ ገዛ ምግዛእ ናይ ቆልዑት ሜዲካል ሓገዝ ይፀልዎ ድዩ ማለት እቶም ቆልዑት ትሕቲ ዕድመ እንተኮይኖም ሕተተለይ ደስ በለ ሓወይ ትብለና ሓሳይ ካብ ዝረኸብካዮ ተሞክሮኻ ምስ ዝራኸብ ነገር ኣለዎ ኢለ ኣይግምትን ምክንያቱ ሜዲካል ማለት ኮ ለኣክል ገንዘብ የብልካን ኢንሹራንስ ክትገዝእ ትኽእልን ማለት እዩ ትገዛ ማለት ገንዘብ ማለት ኣይኮነን የብልካን ካሽ ለእትኻ እቲኻ ሒዝካ ኣለኻ ስለዚ ሜዲካላት ገለመለታት ንሱታት ምስኡ ዝራኸብ ነገር የብሉን ገዛ ዘለዎ ሜዲካል ክህልዎ ይኽእል እዩ ኣፕላይ ክግብር ይኽእል እዩ ገዛ ዘይብሉ እውን ዘ ሴም ቲንግ ክልቲኡ ዘተሓዝ የብሉን ዘተሓዝ እንታይ እዩ እቲ ኢንካም ኣብጅባኻ ወይ ኣካውንትኻ ዝርእይዎ ክንዲዚ ኢንካም እኒአካ ንሱ ኢንሹራንስ ለይትገዝእ እዮም ኩልኻ ብዙሕ ገንዘብ ተድልዩካ ብዙሕ ገንዘብ ተዘይብልካ ግን ብሱም ገዛ ኣለካ ኢሎም ስለዘይኽልክሉ ዝራኸብ ነገር የብሉን ፀገም የብሉን ጽቡቅ ያ ሜዲኬት ማለት ኣታ ሜዲካል ላተዘላ ሜዲኬት ኦኬ ጽቡቅ ሜዲኬት ሲ ከምኡ ዝበለ እዩ እንድሕር ውሕድ ኣታዊ ልኪ ኣፕሩቭ ትኾን ሜዲኬት ማለት እዩ እንድሕር ብዙሕ ኣታዊ ተልኪኻ ኣፕሩቭ ራይ ትኾን ሜዲኬት ግን ትገዛ ከዓ ብቲ ኣታዊ ክሳብ ዝኾነ ሜዲኬት ስለትወስድስ ገዛ ኣይትገዝእን ማለት ኣይኮነ ታንክ ዩ ኣሕሳን ጽቡቅ ኦኬ ኣታዊ ውሕድ ስለ ዝኾነ 30% 30 ከመኢቲ ክኸፍል ኢሎምኒ እሞ ጥቕሚ ኣለዎ ዶ እዚ ወዮ ገዛ እኳ ካሽ ከፊልካ እንተወዳእኻ እያውን ኮ ዓብዪ ነገር እኮ እዩ ሓደ 30 ካብ 20 ካብኡ ንዓቐን ምስ ትኸፍል ፕሪሚየም ሞርጌጅ ኢንሹራንስ ዝበሃል የብልከን ካልኣይ ቱ ባላንሱ ንእሽተይ ይኸውን ኣሎ ስለዚ ትኸፍሎ ኣለኻ ሞርጌጅ ብጣዕሚ ንእሽተይ እዩ ዝኸውን ዘሎ እቲ ገንዘብካ እውን ኤክስትራ እንተረኺብኩም 5 እንተረኺብኩም 100 እውን ናብ ወቅቱ እውን ዲና ንብል ኣለና ስለዚ ሕዚ 30% ትኸፍሎ ኣለኻ ፅቡቕ ፀኒሕኻ ኤክስትራ እናኸፈልካ 20 ወሲካ 50% ምስ ትገብረሉ ትገዛ ዓብዪ እኩይት እኒኦ ብ400,000 ዝገዛእኻዮ ሞርጌጁ ሜይቢ 200,000 ገለ ክተርፍ እዩ ፀኒሑ ስለዚ 300,000 እኩይት የውፅኢኻ ናብ ቢዝነስ ክትገብር ትኽእል ኢኻ ስለዚ ናብቲ ገዛ ተእትዎ ገንዘብ ሲ ኩሉ ግዜ ኢምፖርታንት እዩ 30 ዋላ 40 ዝተኽኣለ መጠን the more you put down payment the less the balance will be ስለዚ ቱ ዕዳኻ ንእሽተይ እንትኸውን ተሎ እቲ በብወርሒ ትኸፍሎ ሞርጌጅካ ከዓ ንእሽተይ ስለዝኸውን ዝተኽኣለ መጠን ናብ ገዛ ዝበሃል እየ እናስሐኩምን ዘለኩም ገንዘብ ናብ ቢዝነስ እንተዘይ ፕላን እንተዘይገይርኩም ኣብኡ እንተፀንሐልኩም ዝበለፀ እዩ ምክንያቱ እቲ ኢንተረስት ብዙሕ ቁርፅ ኣቢሉ እዩ ኮፍ ለብሎ ኣሎ ፐርፌክት ያ ታንክ ዩ ካሕሳይ can you guys tell us about the home equity loan أنت بقولي كان يركم من الواد حيرو أتي خونا لو مالتي زو home equity loans أدلاين تغينو ديها توصل لك أدلاين تزاي كوينو ويا ناو وقتو وسخو 10% يكون شحيخون كلتا شحيخون هنا نبلنا سلازي زو home equity loan نمنتا أخاخ توصل ليها paid off بدورو هنا ندفع لنا أدلاين دحر كوينو جن home equity loan أوصيها حدا ብዙሕ እንተኮይኑ ናብ ቢዝነስ ክትኣቱ ከለኻ ዝበለፀ እዩ ንእሽተይ እንተኮይኑ ክሬዲት ካርድታት ይኹን ሓደ ባላንስ ናይ መኪና ብዙሕ ኢንተረስት ዝኾነ ቶም ኢኩዊቲ ግን ሎወር ኢንተረስት ስለ ዝኸውን ነቱ ሃይ ኢንተረስት ንኽትከፍለሉ ክልተ ሪኖቬሽን ወይ ከዓ ሪሞዴሊንግ ንኽትገብር ነቲ ገዛ ኦልሬዲ ፓርት ኦፍ ኢኩዊቲ እዩ ተመሓይሸ ኣለኻ ኣቑሑት ትገዝአሉ ኣለኻ ሓድሽ ሪፍሪጅሬተር ይኹን ሶላር ይኹን ሓደ ነገራት ተእትወሉ ኣለኻ ስለዚ ንኡ ትጥቀመሉ ኣለኻ ማለት እዩ
مستخدم متن هوم إيكويتي انتليوز أي مرة unless لا business كسبل جن أدلاين دحر كوينو تجنزب then كاب كريدت كارد 10 30 تغفل إيكويتي وز إخا رينوفيشن نكريدت كاردات نهاي انترست لبلا كله زلك أنا يمكنها كفيلك زح جنزب سيف كم تقبل سلة تفلت متقامو صبوي صبوت هوم إيكويتي مالت تزلك أبتو جزا لا أتو جنزب خمتو عنتو الجلس كايو ملالسنا جلسنا يوينا 80% إيكويتي جل من تليكوا أو سيخا ني إمرجنسي خطقملو تخيدي that's why تجزاون بإمرجنسون يتقمك أيو زرعلمون يتقمك أيو سلازي عباي دريم نايود زاجزا كل سوق ألسيخ قبر الله لو مجمري تلايف encourage تقبر motivate تقبر يا نولنا thank you no I like it أنا تبزم it's American dream مزلوا American dream I love it أنا سي أبزاز الله جزا هيجس ما يقول لهم صدقي مالتي this is لابد نزي أطرحك على سلنا عني كمون كحساي انتايو تخالو كينو تدماري بحوات تدماري سلز تخار أخير كانتات نبر الله عند حنسها أصابيب كافيل كيا كال توسخي زي أن مكينا خان سرح كوافير كات ولا 10 ساعات داشون من 9 اللي هكذا سكرين اب ثانكس تقال مالتي سو ابزانا هوم ايكيتي اشتي كو سغلان خاحساي فاينانس كنم هارو خلنا خلاص حواتنا هوم ايكيتي او سي خاسي don't buy liabilities ولا buy an asset يجي liability هوم ايكيتي سي خا مكينه اللي حتجزا لها مكينه انت هيتفطرلك ولا حنتي رايت وي هوم ايكيتي سي خا تا مكينه جزيكا تا مكينه تاكسي اوبر كسر حلا نحرقنا انكم تمس اركان نحرقنا تمس اب مالتي كنو جن مكينه مزاوري خان نحرتهم جزيكا توصل ليها نو يو لوز ات قالو هو يزبلو خحساي هم بكتو صيخا غزات جزيكا صبو كلا غزا راحت جزء صبو ويك هم بكتو صيخا بيزمنت اللي كان السخا بيزمنت مع صو خفيتكا خلا ايروم سالسايروم غيركا نعو عصيخا انت كاريخا صبو كاينو تاريفيس اتي كابهم اكستوص ገንዘብ ንዘምጽ አልካ ጣይ ከሆናል ወይ ቱ ፖይንት ማንያቱ ካልካ ኢንተረስት ካፕቶም እንድሕር ለሰይ አነ ናብነት هم እክተጠቅመለ 2.6 ኢንተረስት እገረ ማለት ካብ ብዙሕ ገንዘብ አውጽ ሄጂ አነ ቢዝነስ እገረ ሶ ማንያቱ ታክል ተነጥብ 6 ዶ ካርታ ገዛይ ምጻት ሕሸንስ ወላ አባንክ ኸይደና 6 ና 7% ሕሸኒ نو نسا خوص علني كلتا نتب 6% كفيله نتا بيزنس غزا شعتها بيزنس صبو ريتيرن لو نورمال سي ناب 10 ل 10 كتمصالي تخلا كينو اغن نتا بيزنس لون كمصالا اندحر كوينا خا بوحدو كاب 9 تباب 8% يا مالس اينا يحشن خدقا يا thank you very important تنقق بولو لا انت هم ايكوتي مالتي كم يحونا زبلو ايانا خحساي زبلو سي بستخال متن تجزخا نا paid off ندحر كيركا تمراتي مالت اوكي سامري انت لهنا زلا probably كل تحت ان كلو انا خحساي اتي first home buyers benefit how اتي first home buyers كم يغيرنا benefit نخوني تا qualification out hello what do you اتي ኣብቱ ቅድሚት ዝረኣኻዮ ዝርዝር ብምልኦም ብዙሓት ኢና ገሊፅና እሞ ኩሎም ነናባዕልቶም እቲ ሪኳርመንት ባዕሉ ዝተፈላለየ እዩ እቲ ሓደ ዓብዪ ሪኳርመንት ምንም ነገር ናይ መጀመርያ ገዛኻ ምዃኑ እዩ እቲ ሪኳርመንቱ ያው እቲ ክሬዲት እውን እቲ ኢንካም እውን እዚ እቲ ጀነራል ንኩሉ እንጥቀመሉ እዩ ስለዚ ኩለን ናዕልተን እዩ እኒአወን first time home buyers benefits ነቱ ቻፋ ይኹን ነቱ ቪኤ ይኹን ኩሉ እቲ ባይ ዳውን ኩለን ነናዕልተን ሪኳርመንት ስለለለውን ጥራሕ first time home buyers ብዙሓት ጥቕምታት ገለ ከም ዘለዎ ምፍላጥ እዩ ግን ክትጅምሩ ገና እቲ ገዛ ምስ ረኸብኩም ምስ ለንደር ዲስከስ ክትገብሩ ከለኹም ነናዕልተን ሪኳርመንት ስለለውን እዚአን እማድ ገሊአን ክላስ ተወስደለን ገሊአን እውን ኢንካምካ ብዙሕ ሃይ ክኸውን የብሉ ኦፍ ኮርስ መብዛሕትኡ ሪኳርመንት ንሱ እዩ ስለዚ ብዙሓት እንዲአንተነ ፈርስት ታይም ሆም ባየርስ ጥቕምታት ዘለውን ኩለን ነናዕልተን ሪኳርመንት ስለ ዘለውን
ጠለቕና በልና ጽናዕና ክንመጽእ ንኽእል ኢና ብድሓረ መረኽቱና መጀመርያ ግልጽ ኣቢልና ኢና ንእሽተይ ትንክፍ ኣቢልና እየን እስኪ ንስኣ ካሕሳይ ካብ ተመክሮኻ ለሰይ ኣነን ሰበይተን ኣለና ሓደ ገዛ ብኣይ እንድሕር ገዚኡ ካልኣይ ገዛ እንድሕር ገዚኡ ብሰበይተይ ኣነ ፈርስት ባየር ኮይኑ ኣለኹ ንሳኸ ፈርስት ባየር ክትከውን ትኽእል ድሕር ገዛ ብስማ እንተልይዋ ፈርስት ባየር ክትከውን ኣይትኽእልን ስለዚ ናይ በይንኻ ስም ይኸውን ዘሎ ኣብ ተቐዳመይትን ምስማዕተወትን ምሳይ ኣብ ተቐዳመይትን ኣብነት ብስማዕተወትን ምሳይ ሕጂ ኣብቲ ካልኣይትኻ ኣነ ኣይነበረን ማለት እዩ ንሳ በይና ብስማ ጥራይ ክኸውን ትገዛ እቲ ኦፖርቹኒቲ ከም since we are using እቲ ናይ ኩልና ታክስ ሪተርን ስለንጥቀም ዘለና ሲ ንሳ ከም ፈርስት ባየር ትሕሰብ ደበይና እታ ገዛሳ ናታ ኢንፎርሜሽን ወምክንያቱ ሱማይ ኣተወ ነፍቲ ቀዳማይ ገዛ ናይ መጀመርያ እዩ ስለዚ ንሳ ከም ሰብኣይ ሰበይቲ ኢንካም ፀገም የብሉን ግን ንሳ ናይ መጀመርያ ስለዝኾነ ንሳ መጀመርያ ሱም ናታ እዮም ዝጥቀሙ ድሕሪ ናትካ ከም ፋይናንሻል ሳፖርተር ስለትኸውን ፀገም ኣለዎ ኢለ ይግምትን ፐርፌክት ያ ፅቡቅ መሊስካለ እያ ሳምሪ እንታይ እያ ትብለላ ነቲ 25,000 እንድያ ትብለኒ ዘላ 25,000 25,000 ዝበልና እያ ነቲ እዚ ሲ ከመይ እንታይ እቲ ጥቕሙ ማለት እዩ ኦወር ሳምሪ እንታይ ከም ወይ ኣቶ ካሕሳይ ዝበለና ኣብ በብዓዱ ኣለዎ እዚ ነቶም ፈርስት ባየር ሆምስ እታ ዌብሳይት ናይ ኮሎራዶ ሸር ገይረልክ ነይረ ኣብ በብዓዱ ሓገዛት ነቲ ዳውን ፔይመንት ኢልካ እንድሕር ሰርች ጌርካ ኣብቲ ናትካ ካውንቲ ድዩ ሲቲ ድዩ ወይ ከዓ ኮሚኒቲ እቲ ሓገዛት ኣለዎም ኩሉ ሻዕ شيء so qualification በቃ ምስ ኣታዊኻ ምስ ኩሉ ሙሉ ኣጋናዚቦም ዝኸዱ እዮም ማለት እዩ thanks Samri okay I think so ወዲና ኢና መስለኒ ምስዮ እንታይ ይብል ዘሎ what is the equity interest if you paid off within 1 year well እንተ ከፊልካ እዩ ምናልባት እዚኣ ዚዳን equity interest if you paid off within 1 year ኢኩዊቲ ቱ ዝኸፈልካዮ ገንዘብ ፕላስ ቱ ዝወሰኾ እቲ ገዛስ ዝወሰኾ ቫልዩ ዚራ ዓብዪ ብዙሕ ገንዘብ ጌርካ ኣለኻ ማለት እዩ ከከም ኢኮኖሚኡ ወሪዱ ድዩ ወሲኹ ድዩ ዝተፈላለየ ድዩ ስለዚ መብዛሕትኡ ግዜ ብፍላይ ካብዚ ኦባማ ንድሓር ዓብዪ ሪሴሽን ካብ ዝኸውን ላክድ ዝኾነ ኢንተረስት ክወሃቦ ከም ዘለዎ ባየርስ ብርቱዕ ሕጊ መስሪቱ ኦባማ ብዙሕ ናይ ሎን ነገራት እዩ ኣስተኻኺሉ ብጣዕሚ ፅቡቅ እዩ ገይርዎ ፊክስ ዝበሃል ኣይሚን እዚ አንፊክስ ዝኾነ ሎናት ንክተርፍ ብዙሕ ቃልሲኦም ገይሮም ስለዚ ኩሉ ግዜ መብዛሕትኡ ግዜ 99% ዳርጋ ፊክስ ሎናት ኢና ነብል ኣንደስ ንሓደ ዓመት እንድሕር እንተዘይኮይኑ ዝፈረምናዮ ስለዚ ፔናልቲ የብሉን ምንም ነገር የብሉን ከፊልካዮ ኣለኻ ስለዚ እቲ ዝኸፈልካዮ እቲ ዝሃብካሉ ዋጋን እንተወሲኹ እውን እቲ ዝወሰኸ ቫልዩን እዚ ኩሉ ዓብዪ ኢኩዊቲ እዩ ንኣኻ ፅቡቅ ያ ታንክ ዩ ምናልባት ናይ መወዳእታ ምስ ናይ ፒኮሎ ሮማ ኣስመራ ክንውዳእ ኢና ተወሳኺ ኣብ መወዳእታ ናባኻ ዕድል ክብለካ እዚ ብፌስቡክን ብዩቱብን እዩ ዝመሓላልፍ ዘሎ ሰማያዊ ሰውራ 119 ኦኬ ታንክ ዩ ሰማያዊ ሰውራ ብጣዕሚ መስገን ኦኬ ሃይደሱ ሓድሽ ቢዝነስ ዝገዝአ 1 year ካይመልአ መንበሪ ገዛ ከመይ ገይሩ ክገዝእ ይኽእል ለዛን 1 year ንእሽተይ ይኸብድን ድዩ ኩሎም ቶም ለንደራት ይኹን ቶም ሞርገጅ እውን ዝተፈላለየ ሕጊ ዘለዎም ሶፋር ኣብ ሓደ ዓመት ለዛን 1 year ብዙሕ ይረአኹን ግን እንታይ ድብሎም ናይ ሓደ ዓመት ባንክ ስቴትመንት ኣምፅእ ናይ ሓደ ዓመት ናይቲ ቢዝነስ ባንክ ስቴትመንት ኣምፅእ እሞ ኣብቲ ባንክ ስቴትመንት ቱ ኢንካምን ትወጭን ኩሉ ሪኦም ደሓን ነቲ እክብ እንተደኣልዩ ሪኦም ከምዝቡ ልቕሓት ትፈልጥ እየ
less than 1 year ኣብ ክንዲ less than 1 year ቢዝነስ ገዚእኻ እታ ናይ ቢዝነስ ልቃሕን ካብ ምጥያቅ ግን maybe ንቢዝነስ ዘለዎ ሰብ ክልተ ሰሙን ፔይስታፕ ሃበኒ ኢልካ ተን ፔይስታፕ ሒዝካ ሓድሽ ስራሕ ማናጀር ወይም ዓብይ ፖዚሽን ረኺበ ኣለኹ ኢልካ ገዛ ናይ ምግዛእ ፕሮባብሊ ክቐልል እዩ ባህሊ እየ በር less than 1 year ታክስ ሪተርን ዳርጋ ታክስ ሪተርን ስለለይብልካስ ሓደ ዓመት እውን ስለለይመርአትስ ናይ ምርካብ ዕድሉ ብዙሕ እዩ ኢለ ክግምት ኣይክእልን ኣይመስለንን እቲ ኳሊፊኬሽን እዩ ፒኮሎ ምናልባት ሓደ ዓመት ምስ ተስራሕካ ኣብቲ ካልኣይ ዓመት ፒኤንዲኤል ዝበሃል ኣሎ ንሱ ካሕትካ ክእሉ እዮም ባላንሽት ኢንካም ስቴትመንት እንዳበለ እምበር ሓደ ዓመት ናይ ግድን ቁሩብ ክህልወካ እዩ ከም ዝብሎ ዘሎ ማለት እዩ ሶ ተወዲኣ ጌስ ካብ ትገዝእ ዓመት ካቀሪብካ ካታ መንእሰይ ጅኻ ይጋርድ ማን ኦኬ እዚኣ ናይ መወዳእታ ካሕሳይ ክበካ በዚኣ ጌርካ መጠቃለል ግበረልና መዕፀዊ ቴንኪዩ ሰማያዊ ሰውራ ሓቃ እዚ ብፌስቡክ እንዲ ዩቲዩብ ዝመሓላለፍ ዘሎ ኣሕዋት ኣብዚ መፅእ ኣብኡ ከለካ እውን እንታይ ኢኻ ሒዝካ ኣለካ ክትመፅእ ኣተካሕሳይ ብዛዕባ ብዙሓት ሰባት ኣለዉ ባይዘወይ ብዙሕ ጉጅለ ይረኽቡና ኣለዉ ሕጂ ብሰዓት እዚ ንሓበሻ ኤዱኬሽን እቲ ተምፅዎ ዘለኹም ካሕሳይ ፅቡቅ እዩ ግን ምክሪ እንደለና ኣሎ ገለ 15-20 ሰባት ኮይኖም ብሓደ ኣፓርትመንት ገዝኡ ደልዩ ኣለዉ ድሓን ዝኾነ ገንዘብ ዝኣከቡ ኣለዉ ሶ I don't know ከመይ ግዜ ህልወካ ድዩ ብዝቐረባ ብዛዕባ ናይቲ ኮመርሻላት ክትምህረና ዋላስ ከተዕርፍ ካኻ ኣብኣ ከለካ መወዳእታ ነገር ከተብለና ኣኻ ናይ ዝወዲ ምስ መለስካ ቴንኪዩ ካሕሳይ ስለዚ ኣብታ ካብ ካልእ ስቴት ክትሕግዘና ትኽእል ዶ ዝብለው ኢንፋክት እዚ ዝሓለፈ ሰሙን መብዛሕቶም ካብ 10 ሰብ ንዓቐብ ካብ ካልእ ስቴት ክድውሉ እዮም ፀኒሖም ስለዚ ምስቱ ዘሎ ናትና ፕራዮሪቲ ኢልና ነቕምጦ ቢዝነሳት ኣሎን ድዩ ኣንደር ኮንትራት ዝኣተወ ፕራዮሪቲ እዩ ማዕልቱ ኤክስፓየር ዝገብር ፕራዮሪቲ እዩ ምስ ለንደር ይኹን ምስ ገለ ስለዚ ተነቢኢና ዘለዋ ኣንደር ኮንትራት ዘለዋ ምስቱ ግዜና ምስኣተን ነፃፂርና እቲ ኢንፎርሜሽን ምሃብ ናትና ስራሕ እዩ ምክንያቱ ከምቲ ቀደም ኢለናዮ ናይ ሓበሻና ፋይናንሻል ዕብየት ናይ ዓድና ዕብየት ናይ ህዝብና ዕብየት ናይ ባዕልትና ዕብየት ናይ ኮሚኒቲና ዕብየት ምዃኑ ምንም ጥያቄ ይብሉ ስለዚ ከምቱ ንስኻ ብነፃ ዝኩሉ ሙሉእ መዓልቲ ንሃብካዮ ትውዕል ኣለኻ ብርግፅ እቲ ግዜ ክንድኡ እንተለይሃለወኒ ንናሓደ ሓደኡ ዝደወለለይ ግን ዋላ ንሓፃር ግዜ ን10 ደቂቃ ይኹን ን5 ደቂቃ ተነጥብ ዘራሪበ ኢንፎርሜሽን ንክሕግዞም ፈቃደኛ እየ እዚ ኮሚሽን ረኽበሉ ዶ ገንዘብ ረኽበሉ ዶ ቢዝነስ ረኽበሉ ዶ ኣይረኽበሉን እዚ ይፈልጥ እየ ታናተይ ላይሰንስ ኣብዚ ዘላ ጥራሕ እያ ኮሎራዶ ጥራሕ እያ ትሰርሕ ቀደም ናይ ቴክሳስ ነይራትኒ ብዙሕ ሰብ ስለለይ ረኸብኩ ዘን ከፍልላይ ደለኹን تا خلاص ودي نحر عمل تطعيمة مليسية سلزي أنا كحجزهم زخيل أب كولورادو بتجابري بسرحي بكله مالتي أو كال استيتجن حدش جزا خمسي جرنا جزينا أو أندر كونترات إننا مونزي سنتاي تبلنا ناتنا بروكر أيملسن على الله سلكي فلتأتوني يقولون أيملسن انتاي كتحجزنا تخيل تاي ورنينج كتبنا تخيل ناولو نادول لك النيم يوم سلازي سامون ملو أحس ربي لنا إشتى إنفورميشنات كابزي تتنقو خوزي تتنقو ناول كوم غني the same thing إتو إنفورميشن كهوكم خيلية بتجبر أو كحجز إليك إتوجن أي كإلن بروكرات سيرش جرا maybe ريفرال جلبرتات كحجز خيلية maybe خاطكم زحشة في التأتن اللي إنما لتي كال جن بزح حجز أي كإلن at the same time أنا ناي real estate بروكرية سلزي real estate مارت حدا بقى مريت زحازو جزاوتي apartment commercial مريت لحازة زي بملو مسؤول ناي بيزنسات مشاتن مجزئن زحجز تن professional أبقى ترحيا ناي مرعى مس أيكم زي خوينا مو خمزي خصاينير نزيات قرونا أنا يخبرنا أيو سلزي يفتل فلت إن information
مخري يا خي هبل بعلي انفولف قبر يكون اوت اوف ستيت زلو نغرات مخري جن لخبركم بزح ناي بروكرات تصاغم لمو زخبركم اوريدي كونترات لاتهم موصئين تخوينو ويس بزعبا انسبكشن تخوينو حدا نغرات تخوينو مغرق خليه مولو ستيت زلو كل سب حاجز كم لمولاي كملسين خيل جن صباح ويد حرص حقن ناملسكو انفورميشن حاجز كثير ناتي سرح يغنيتني كذا حساي فريتان تاعت بلا كذا تناي تكساس لايسنس تتحدثات صبغ نيرو محجز كاننا تبلا لا هاو بيزي مالت بلانات الله ورب سعق بحلو هجي ناي علو بفتار كال إهلو هوب يحدث أخون نصبيه مالتي سوزي كم consideration كتوصل هذا سيبلنا مو كحساي مو داتا كتمس عنا تخونها بناي أبارتمنت سو كبرات تخاطلتي حبشة إديكشن دقيمنا ساعتنا 4 دقائق حيزنا أنا زوم الله هجا أخيبا أينو مسيح ما لهم هجي قال حتى تحت لهم يقرأ قرب كن حلفا خنفتنينا سو ويحنتي قشنا كتهرما كحساي شي ايش ثانك يو زي حتى ان الكريدت سكور سي افريج انتحرا لك سام debt alone and also school loan but I just work professional work with a good income مالتي. Do you think it's a good time to buy a home now? I can cover with my situation. Credit score is average and some debit loan and also school loan whatever professional وتي مجزاء بهذه بناي كولورادو يا خزارة بزخل أب كولورادو هذه صبوا جيزة يو هنا النبل تي جزاوتي فور يو لنا خينا حلم probably حلم طرحي خون كم تقدم أي تنكف لبلنا يو 17 شح أو ورحي هزبي ناوزي موفي قبر حدا 3 و 4 شح قالون انكاوزي موف اوت يقبر جزاوتي كاب كلتا نطي 6 كلتا شحن 600 قال لخون بيرميت يرخبو كولورادو زي مالت معات هزبي يمصلو جزاوت تخرج يو نبللو حلمي درجا بزح نجر يلن مس نصنح انترست كورد خيل يوز بحال حلم له كورد يخيل انت وريدو تجزاوتي واقعو كل جزاء سلالغون تمورجج افورد سلالغورو كل سوخ جزء إمو واقع كومبيتيشن هاي كوني كل عامة فرقان 8 9 شيء over listing price نهانا جزاوتن جزء نيرناينا ስለዚህ the price was very high هذه competition at least يلن نشتي ون وريدو خوني خيلي interesting توريدو جن نحلس للوص كل جزاء سلالخون تمورججن ابارتمنت رينتن توارادرو خلخا تمورجج سلالقلكا واغا خو سلالخل موستلي هذه بزح اب حدا ورحس بطعمي بزح برسنتج حساب 14% وسيخو زلو ناي جزاتي زيوم بفلاي زوم طلقل فلطتن انفورميشنن كوسخيو انترست كور ديمو كوسخيو لم تحاسو هذه تجزا جزي ناس انتورتلو ريفاينانس انت غورنا يحيش دولو سلازخونو ولا ناي تمرتيت لوني هالو غلي هالو اند حرت لندر افورد غورت خلي خمز انكم كاس افورد غورت خلي خايلو الحر بريابور انتي بقى مجزاء زبلص اي مولكو نيرا صبو يا ثانك يو صبوتي توصل ناي كحساي انت ازبلنا زلو رايو احوات ذا نمبر دي رايو نيو هوم سيلز تمال ريبورت غير نيري ابز حلفه نوفمبر ورح 10 حرك حساب 615 طلعت تشيطو ማለት ያ بي اس ال زلهم تثبيت ما ماركت 649 كن نيرو تثبيت ناي ماركت ግን حدش ገዛው ተሸጠ 694 رايو كندي فللي يامصيلو زي ዝብሎ ዘሎ ናይ ካሕሳይ እዛ ዲሰምበር ወርካ ወርሕ 12 ዓቢ ጃምፕ ናይ ገዛውቲ ምሻጥ ያ ነራ ብጣዕሚ ዓቢ ስለዚ ሕጂ ከዓ ልክዕ ሕጂውን ቲ ኢንተረስት ሬቱን ኣዝዩ ደሓን ስለ ዘሎ ኦልሬዲ ናብ ዳውን ገጽ ይኸይድ ዘሎ ናብ ምቁራጽም ስለ ጅምርኦ so competition ይኽመጽ ካብ ሕጂ ውድድር ይኽመጽ ካብ ሕጂ እምበር ከምዚ ዝፍለይ ኮነኒ ዝብሎ ዘሎ ናይ ካሕሳይ according to market ማለት market rate ዝገብሮ ዘሎ ኣነ ዝብሎ ዘለኹ
ስለዚህ DDY yeah if you can afford it it's good to buy it ማለት እዩ so thank you ኩልኩም ዳግማይ thank you so ካሕሲ ነው ምክንገድፈካ እሺ thank you መምረ ይቀኒልና ዝኩሉ ሓበሬታ ሻላኻ እንዲኑ ዝኩሉ ህዝብና ትምህርቲ ተወዘለኻ ዘር ያበልና ፈጣረና ኣኻ ሓልወልና ብሩኽ ቀዳም ሰንበት ንገርና እሺ thank you ይቀኒልኝ ኣምስጋን ካይን ውዕል እምበር መንዲ ዝፈስስ ዘሎ ብርእሱ anyway ብዙሕ ንምሃር ኣለና ድሓን ኣብ ቀጻሊ ብዛዕባ ናይ ኣፓርትመንት ማለት ሲ ሕጂ እንታይ እዮም ዝሓስቡ ዘለዉ ካሕሳይ ክበካ ቁርብታ ኣሳይመንት ኣዘ ግሩፕ ኮይኖም 10 20 ኮይኖም ብዙሓት ኣለዉ መንእሰያት ዝረኽቡ ምስ 3 ግጅለ ይኹን ተረኺቦም ኣለዉ ሰፋር ከምዚ ትራክ ድራይቨር እዮም ሰርሖም ስርሖም ገሊኦም ፕሮፌሽናላት እዮም ከምኡታት እዮም ሕጂ ዞም 3 ግጅለ ናዑ እዮም ደልዩ ዘለዉ ከምዚ ኮመርሻል እስኮታ ሳቁርብ እንድሕር ቅልጥፍ ኢልካ እንተትኽኢልካ ኣብ ተሞክሮኻ እንተዳለይኻልና ነቲ ትበያ ነቲ ሕገት ስራሕ ኣብ ልመፅእ እዚ ካብ ሓበሻ ተመስገን ነውዚ ምብፃሕና ህዚና ንሪኦ ዘለና thank you ኩሉ ግዜ ቢዝነስ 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 እዩ ዝብል ሓበሻ ካሕሳይ ሪል ስቴት ተኸፊቱ ክኸፍት ይደሊ መምህር ደሰለ ሌከር ስቶር ተውፅኦም ወይ ጋዝ ስቴሽን ተውፅኦም ከውፅእ ይደሊ እቲ ሶሊድ ዝኾነ ቢዝነስ ግን እዚ ኮመርሻል ዝበሃል ህንድታት ሒዘምዎ ኮርያ ሒዘምዎ ቪየትናም ሒዘምዎ ኩልናን ካብኣቶም ጥራሕ ኢና ኮመርሻላት በሙሉ ሊዝ እናበልና ትውግእ ንውዕል ንቃለስ ሓደ ግዜ ላይሰንስና ይወስድዎ ሊዝና በሙሉ ይዓፅዎ ዝኩሉ ፀገማት ዝፀንሐ ብድኽመትን ላክ ኦፍ ናውሌጅ ላክ ኦፍ ኢንፎርሜሽን እንድዩ ህዚ ብዙሕ ሓበሻ ይንቀሳቀስሎ እዩ ብጣዕሚ ደስ ዝብል እዚ ዘይነበረ እዩ ቅድሚ ህዚ ነዚ ሞር ኢንካሬጅ ክንገብር ይግበአና ኣብ ናይ እማትና ንብረት እስኪ ሕሰብዋ ሓደ ሓበሻ ሓንቲ ኣዳራሽ ሰሪሑ ኣብ ኮሎራዶ ኣብቲ ናይ ባዕልትና ኣዳራሽ ክንምርዖ ክንሕፀ ግራጁዌሽን እዚ ኩሉ ክንገብር ኣይከኣልናን ኣሕዋተይ ንሽተይ ናይ ኮሚኒቲ ናይ ኤርትራ ኮሚኒቲ ኣላ ብናይ ኮሎራዶ የለውር ኣለኹ ይቕረታ ናይ ካልእ የበልኩን ስለዚ ናይ ኤርትራ ኮሚኒቲ ንእሽተይ ኣላ ኣበይ እሞ ክተብፅሐና ተንማካይና ፓርክ ክንገብረሉ ንኽእል ቦታ እውን የብለን ናይ ትግራይ እውን ቢልዲንግ ኣላ ንእሽተይ ንሳ ዓባይ ቢልዲንግ ንክንገዝእ ብዙሕ ንቃለስ ኣለና ገንዘብና ግን ንግሪክ ይኹን ንሜክሲካን ይኹን ንቻይና ይኹን ንኮርያታት ይኹን ኣሻሕ ኣብ ሓደ ሳመር ኣብ ሓደ ጁላይስ ኣብ ሓደ ወርሒ 23 ፓርቲ ኣብ ናይ ደገ ኣዳራሻት ከም ዝጠፍአ ኣነ ዝክር ፈልጥ ብደንብ ገይረ ስለዚ ንሓዋሩ ክልተ ሰብ ኮይና 3 ሰብ ኮይና ሓንቲ ኣዳራሽ ሆል ወይ ከዓ ኮመርሻል ቢልዲንግ ሓደ 10 ወይ 4 ወይ 5 ሪቴል ቢዝነሳት ዝሓዘ ምግዛእ ደ ይሕሸና ኣብ ናይ ባዕልትና ድሕሪ እንሳ ምስ ገዛና ድሕሪ 2 ዓመት ገንዘብ ካውፂና ናብ ካልእ ክንሸጋገር እዚ ኣብኡ ኣየባእሰናን ምክንያቱ ኣብቲ ሪቴል ቢዝነስ ፓርትነር የባእስ እዩ ኣብ ኮመርሻል ቢልዲንግ ይኹን ኣብ ኣፓርትመንት ይኹን ግን ወረቀት ጥራሕ እያ ትቕመጥ ባይለው ሒዝካ በቃ ታ ገንዘበይ ትሕዛ ንስኻ ሓደ ማናጀር እዩ ዝሕዛ ስለዚ ካብ ህዚ ጀሚሩ ብዙሕ ሓበሻ ፈንጠርጠር ይብሎ እዩ ዝኽእሎ ኩሉ ይሞክርሎ እዩ 3 ኮይንካ 4 ኮይንካ 5 ኮይንካ ብፓርትነር እዩ ኩሉ ግዜ ዝግዛእ ሓደ ሰብ እንተኮይኑ እንደውም ሓደ ሰበይ ትግዝኡ ኢና ንብል እንተተኻኢሉ ምክንያቱ ኔጋቲቭ ሳይድ ኣለዎ 3 4 ኮይንካ ግን ቨሪ ኢምፖርታንት ስለዝኾነ ኣብ ልመፅእ ግዜ ብዛዕባ ናይ ኣፓርትመንት ብዛዕባ ናይ ኮመርሻል ጥቕሙ ጉድኣቱ ሎንግ ተርሙ ኢንካሙ ምስቱ ቢዝነስ ኦፖርቹኒቲ ሪቴል ቢዝነሳት ከመይ ምዃኑ ሙሉእ ብሙሉእ መግለፂ ሒዘ ክመፅእ እየ ፕሊስ ሓበሻ ኩልኩም ተተኻኢልኩም 100 ዋፂኹምስ 200 ዋፂኹምስ ተጋሩ ጀሚሮም ኣለዉ ብዙሓት ሓደ 50 ዝኾኑ ኣይ ቲንክ ሓደ ፕሮፐርቲ እኳ እንደውም ቀረባ ግዜ ይገዝኡ ኣለዉ ገለ ይመስለኒ እዚ ብጣዕሚ ፅቡቅ ጅማሮ እዩ ብዙሕ እንተይበልካ ግን ውሕድ ኢልካስ ብንእሽተይ ጀሚርካ ንዓበኻ ስለትኸይድ ንኡ ትቐረቡ ዘድሊ ኢንፎርሜሽን ብምሉእ ሓበሬታታት ኣነ ዝፈልጦ ኣነ ዝኽእሎ ሒዘ ክመፅእ እየ ቴንክ ዩ ፅቡቕቲ እያ እታ ነጥቢ ንምንታይ ይመስልኩም ሓበሻ ኤዱኬሽን ኣብዚ ኩሉ ሻዕ እንታይ ኢና ንገብር ዘለና ሓበሻ ኤዱኬሽን ኩልና ኢና ንውንኖ
احوات كحساي مص ابزي بعل دكتور جبري مصو كم كيلاتات ناي ببعهم يزمص سلازي انا قدمي سلازو كونن سو زي نزي بتعمي غوسكاس نغبرو لينا هجنا زي اذا زبلا زلو كحساي اب كلنا ساقياتنا كابتا كوميونيتي جمير كمالتي نحي حبار سراح كل شيء سبيشالي عبي نجا تكبر ازي كلهم دوك خلالو تحبشنا جنابنا جم سلسة بيجي معي هجي كونتاكت جرو من دلو انت انا هجي اوكي كن مهرينا نرينا سلازي مجلس خلينا ايو كحسايون بزح تمكرو لو كنقول صينا زي سو ازي سب ناس اخوينو سروح يسرح ماكينه يزور تراك ندح درايفر كينو مخنياتو تا تراك زور زل خاصب انا افريج 50 100 شح عليك باكونت كل شيء عزله سو انت عينز قبرا بازلوا كوفيدن بانكي يزبل عندلو مالس بزقبابي ودا عندلو مالس سو اندحرا انفستيجير كاي اندحرا وافير كاي بينها اندحر كونفيدنت زي غير كان انت زي تبعك قجله فتيركا تحجز بلا زل اوبريتنج اجريمنت نسان اندحر غيركا تمرازي كابتن اي كاش هاند بهاند مالس كاش هاند بهاند كبير يكون ويز بولا مالسي حنت لكرسر حنت غاز ستيشن سلستر بعد كون قحت اتو ديلي كاش على كل شعت الراغب خاقل من دازم يكن سنس قرب هابي اي قبر كان نسو تي كوميرشال بمولو اندحر غزي كايو حدا قرب دحان زخونه ገንዘብ اكيبكا خمزم زبولم جي 50 سبات اندحر ناي تግራይ منسيات اكيبو مال اليوم انا افريج زي اتمسي لايك لعلي 1.5 اكباب اندحر واصيوم ناي اولموست يا كحسقنا 8 مليون تكال غزيو That's all. So ناي 8 مليون ان افريج 1.5 داون بيمنت يقرب انت ام كرخبصهم ولا جنزب ايركوغن 4 5 عامت ناي رب استكم so انا more to go more appreciate يقبر more كا income يمسي ስለዚህ እዚኣ ብጽቡቕ ጌርና ንሰርሓላ ኢና thank you again ካሳይ በቃ ሰደካ ህጂ ኣኽለካ እሺ ሮህ መዓልቲ ያغني ያለ thank you ሮህ መዓልቲ እሺ يا سلام كبرات حوات داغماي سلام بقى هجي كنقدفكم هنا انتينا كنقبر يا ابقصالي نزي اخرم صاينا انت اخ ايربست غزان ختغز لايكن نخلت عامت تاكسي ابزح ابيلكا مخفال يحجز يبحال ابزي انتي هجي تاكسي مخفال ايكونن انت اخ اتي تاكسنات كاتاويخا بزح وصايتات كاجبركا اندحر صبق اسرح كاي صبق كتسرح لك تاكسها اي دون نو اندحر اوبر زور نحكمكا ندحر W2 كونكا ابي انت اسرح كاي فلطكم ندحر W2 كاينه تنزم صبا خلو انك سرحه رايت كاب حدا كامباني سرح ندحر كونكا ندحر بيزنس الليكا ويكا اوبر تليكا كن اتي وصايتاتكا نتي ገንዘብ ነቲ እንድሕር ሚእት ሰሪሕካሲ ወጻኢታት ኣሎ እቲ ናብ ወጻኢታት ዘሎ ክትቅንሰሉ ኣለካ ምክንያቱ ናትካ ኔት ኢንካም ዝበሃል ኣሎ ኣብ ቁፅሪ 31 እንድሕር ስኬጁዋል ሲ ፋይል ትገብርኩምካ ኣበርክት ተብሎ ስለዚ ታበርክት ንሳ ናብ K1 ዝበሃል ክትከይዳ ብርክት ዝኾነ ኢንካም የድልየካ ማለት ቅድሚ ምስራሕካ እንድሕር ተኻኢሉ ነቲ ኣካውንታት ናትካ ወይ ከዓ ነቲ ናትካ ስርሓልካ بلان على نزعم زي كجزء أنا جزء so أنت أخذت بلني كم ويز بلو depreciation على كحوة سخديو business اللي كون نحرنا يبع على خسالة ويك أوج كحوة سخديو كم تقول الناس لذي قدم مسرح كأ نجرو speak with him accountant كحجز كاي زي make sure مسناي عمين أي لما عملت فولي نجر بزح كاي تجبر زي red flag كاي بحلا بأرس مالتي بأرس نحر عمين 10 شحنات إن كاماري خا لو ما عملت نحر 3 ريخا so somehow تملو سنة بتاعت كله كله سي red flag زبحر على الفيروس متيم اوديت كاغبرو خامو زغده دسعبين كا خيفتر so make sure that كتحزا يدلي اتانت بمالت كن ميلاتات غيركا كم ويهجنا ابنتا إلنا انكم كالكا اوبر ندحر زي زوركم كاب عدي اوبر على العلم غزي انغ برا اوبر على ويكا غزي تليكا اب زخونه ناي حبشاري اب غله شوبينج كا جمر كدبليو تكتعب مالتي سنة كل تورحنا يسلس ورح لك simple سلزي more qualification يزلو more كا تايو أد معي مالته so thank you حوات thank you محرية كلهم thank you لو ما عند العلم يتنقلن كباب 240 بتحكم نيركم I think so our people is coming سلزي نحنا طرحنا هنبرتع زلنا أبرتعنا هنسرح لنا نحبار سرحي thank you so much كقد فوقكم أنا بروح معلتي كبار لنا شي